ديون عانا ويهويتا فخرة واج قدامو اندرا عزر تيت مال تمام سكروا سكرة حليلهم يقولوا ادفقوا إريترا أبي أبي الله الجزء أبي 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 الله الجزء أبي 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 لبركوينو حسابهم تبدي الساعات معلقات ستمنو قلايو بزعبت وحوين نليلهم قريو كاب زخر رحيقهم قوقيرهم بلايو فتوتهم أبيتنا نيو حيدتهم كنتارو كيرهم غن عاسو حيدهم كيبهم حج حاليهم مسفرسو أبيتنا يوزلو إلا والتواصو أبيتنا يوزلو سرايو تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبيتنا يوزلو تودي يوصلنا بريوز السعر كواج واج وي هويتا يبلالو جنا يبلالو مري ستر عقلي قريب يوقوي أبيتنا يوزلو إلا والتباسم أبيتنا يوزلو سرايو تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو أبيتنا يوزلو وسنو ما أكلوا درت حيرك تزبلوا كم تزدينا يوم ولا مساقلو أورينا مدر بايتا يتصقم الله نصنع حسبية عقلي تأمريتنا حدا أطلال كرعاتنا أبيك يوزلو أبيكم بصلاة أبيك يفوت صحيكم أبيك يوزلو أبيك بصلاة عقلي كم يفوت صحيكم سلام تخطاتلت نايز channel كما يتخونوا تصبوك تكونوا ناي ووترو تمنيتنان بحقنانيو لو موان كم ووترو أقدس زيناتات حزنا لكم قريبنا لنا كسام موداتا مسانا كسون عدما وخبرنا عدماكم بعلم درجة أبزو باناز كايزلو بزح فصاميتاتن زيناتاتن مسوز خيتن تنانكن رينا لايك مقبار شير مقبار سبورت مقبار نزي channel لما كتحجزو نتقول دخامنا كتحجزو دما سلا تقول تقبروا دما نمسكن هلومي بعلم درجة خجمري إثيوبيا أبي أحمد بزعبا إيرترا بزعبا عباري أقدس زربات زاري بلو نسو كل كريا كم فتنا ترجمنا تكردا كم فتنينا مجمريا كم وترو بزي بعلم درجة زلوس كان يجمر let's go. And Elon Musk has issued a stark warning: if the growing US deficit is not controlled, America could face bankruptcy. Speaking in an interview, Musk said that the average taxpayer should be mad as hell over wasteful spending. He has backed deep federal budget cuts to curb the deficit, which has already reached $840 billion. متنقطع بزعب أمريكا بيمان سجامن مبزحت جزء نام بزعب أمريكا زتنقط منقسنا تشاينا منقسنا روسيا منقسنا كلا على ما يكون أمريكا متنقطع مبزحت جزء كاب قدوساتن جانون زبلوا ما بأمريكا كم بعلي لماسك بتدقاقامي دمت أمريكا أكايدا تزيك إيرا نود كتا روسيا خطودقايا تشاينا خطودقايا زبحال زربا ترقم يبلون أمريكا كتفا أزغل عندارا كايدانا منقس أمريكا بمبالي لماسك مي بمبال كندي جزيو متنقطع يهبالون حزب أمريكا لما يبحك بزعب أمريكا زقد سوينو زلع على قطعناتو أم منقستو يقاون زقبا أكال علامات يكونن ناب تشاينا ناب روسيا زقبر قطعية بالكاد قداما يسألايخا نود كتكا زقالات فزلون نود كتكا تسرح زلون عندار منقستناتكا بليونات جنزب وسيدو ناب كوينات زطف بليونات أبي كم زعت ودما على فنت حتيتو ملسك بزي كل تكاليو بمبالي زقل تزلو هذا كابت متنقطعناتو if the deficit is not controlled America will go bankrupt ስለዚህ ዕዳና أمريكا 36 تريليون قريب له نابك حلفيو even دونالد ترامب بزخول فقران عندنا نت ዕዳና أمريكا تطو قبله أي كعلنا له ስለዚህ مليس أب زبنا دونالد ترامب ዕዳ بزقل تفي وسخال لي زبحال زلو ولا كوا إلى ماسك كوكدلو قلمله بتناي دوج زبحال يفتن انتلو حساب حجي US deficit so far يزبل زلو كاب أكتوبر 2024 كساب جانوري 2025 كاب ورح عسرت حدا ورح عسرت خلته ورح حدا وسيخ كام سرا خايو عدانا أمريكا بخندي وسيخ له
ب840 بليون. This country is in deep trouble. عبي شجرن حدقان ودي غازل هجر تلازيا. Federal spending in federal spending up in full year 2025 كندي كوني بلو 2.4 تريليون. سلازي عدا تي منقسناي أمريكا كتفو زخل جنزب كلتنا 4 تريليون يوم زبلو زلو. سلازي again زجبر كان تجبركا داي كم زحشيش زحزو والفناي ناي عدا زحزو منقسو سلازو خنا بأمريكا زلو زجبر كان تجبركا كأرز خلا يكون. سلازي أجد داسي عابس قمت كوسكم زلو إلى ماسك أتريرو يوم بيحتنا له جن منك سمعه مغنياتو تهجر أمانة يتمغيلا زلا. دونالد ترامب بني إلى ماسك نعسكنا زهجر أبقرطون خون حق زنا قال سيف تجبرنا الوجن نو سيف مقبار ولا إلى ماسك USA انت عصوا قال انت عصوا عدانا توم جن بنهري أو وش حدا ناب تريليون قريب التي دفسيت مالتك كابتي زقبون باجت حليفهم مالتي باجت علىك العليوك كيت كلغة دفسيت تجبر تعتيو كابتي باجت توهبا كان تحت غيت كارما باجت سربلاس بحال زي قرطو منقسس قبري زقن حماق منقسس قبري In the first 4 months of the fiscal year, the Department of Government Efficiency, DOGE, led by Musk, spearheaded major cost-cutting measures, claiming $105 billion in savings from layoffs. الزخلو إلى ماسك مس كلهم كوينون مستما تيك بروس قالنا تبع زخول بروباغندا تغيرو كنا جنزب سيف غير له 250 بليون سيف غيرو يبحال له تاجركا ابز على فسلسوحي شمنت 200 تريليون كيدالا توتال يو اس ديت نام 36 تريليون اتيو كم زلون فدرال ورك فورس كات لعلمية الشع صراحة ناي منقصة توبيل غمزلون ترامب's view Democrats spent 9 trillion recklessly. دونالد ترامب الزخول حجي نخذ زلنا حجي دلو تعداناتهم كلتي في زديب زلو أمانة عدا سلزلهم ولدنا يتعدات راي كباب تريليون يبس عزلو. سلازي دونالد ترامب جنزب يتفعل له قالت راي يكون أن تحطه اتكاد محجيست له هو عدا ولدناتو نعمت 1 تريليون كباب يبس عزلو. سلازي كن دزقبر تجبر تي زلو تعقب نايت منقسي نخد فوسه كبيد كم زخوني زنقر زلو. من البعض إلى ماسك دبيني يكون أنت ملي سخنا قرقم يزياقن سياسك سمعوها. Sometime in the next 10 to 15 years, China's economy will become number 1, and the United States, for the first time in 130, 140 years, will become the number 2 economic power in the world. Now, that will be a huge shock. Which school of thought is correct? Is Xi Jinping destroying capitalism in China, or is Xi Jinping rejuvenating capitalism in China? The two schools of thought. We'll find out within 10 years. But Professor Kishore Mahbubani انتهي بلالو. أبز ما تزلوا عصرت 5 عامد أنا وحواني زلقن عصرت 5 عامد أب عالمنا نايتي جلوبال باورز بحال زنبر أمريكا قطر خلتها زنبرة ناو قطر حدا كورد مخانو قطر حدا دما تشاينا كديب مخانو إزين مجمعاتو كبيرة يكونني زبل إزي زربا زدما ترى زربا يكون بداتا بحبريتا بمساعتي استسنى فوركاستيو مبر كمان أن وحي زرب زلو مغنياتو أمريكا تخدو زلا من قد كريو غلو دعان بروفيسور كيشور محبوبان فرادي كونس مختل بريزنت نا أمريكا زبلو نا أمريكا كونتات أبي بتعيكم زلو هجي أب أمريكا كلتا عينت ويون بعالم درجة كلتا عينت سنة حساب الله بزوان زي بس كمان نا أمريكا وين محقوها زبلو زلو زربات راي كل زغل بريزنت نا تشاينا بريزنت شي انتاي بلو كلتا بغلتا من قد زري ولو حدا بريزنت شي نا أمريكا نا تشاينا كافت قدم تخدو زنبرت عينت نا كابيتاليزم ندحريت وسيدو نتزلو حبتي أكندك نا أمريكا قدح كي تخون بتوم حبتامات نبوعد وحدة سباتين نبوعد إندسترين ذاته كرخي كون وسيدو نبزبلس إندستري إنفست بمقبار نتحجر إنكلوسيف نقول إذا حوسه معبالك كم تعال يسعر له زبلو خلوه له زبلو كلو خلو بخالد ما بريزنت نايش بريزنت شي سلدي فرها كابيتاليزم كابتوم حبتامات سلدي فرها نبتنا يقدم تاريخ نبتي سوشياليزم يوم زمن لسه زلوا سلزي نهبطامات أطفيو نكوربوريشن ساتفيو ندحريت كمل سايز زلوا تحجر زبلو خالو أيناي كابزيام حكي نجزي نقدفو ناتي فرد كهبكو جزي بعلو كمل لسه سلزخونه بمبالي قليت أنا قلنا تزرباناتو حنت سيب نقدميت كوس ده يزدلي سلمتها إنتلكم التكنولوجي نتكنولوجي نكابيتاليزم كتفوز دلنا تلو present in China let's start here. Is making waves in the automotive industry again, and this time it is all about power and speed. The company has unveiled what is now the highest revving mass-produced electric motor in the world. This new technology is not just about setting records, it is about pushing the boundaries of what electric vehicles can do.
At the core of this breakthrough is a motor that spins at an astonishing 30,511 revolutions per minute. To put that into perspective, traditional high-performance internal combustion engines rarely are capable of 3 kilowatts. Cylinder fuel engine, or kilowatt. BYD is እንታይ ንሰማዕ ኣለና መሲልኩም እዚ BYD ዝበሃል ካምፓኒ build your dreams ዝብል ናይ ቻይና ካምፓኒ እዩ ኒ ኢሎን ማስክ ናይ ኣሜሪካ ተወዳዳሪ ናቱ ነይሩ ሎሚ ግን ፅቡቅ ገይሩ ዓብሊልዎ ኣሎ ለንቀነ ሓንቲ ኣገዳሲት ሓበሬታ ወይ እውን ብሬክ ትሩ ሓደ ዓብይ ሳይንሳዊ ወይ እውን ቴክኖሎጂካዊ ፈጠራውነት ኣብ ዕዳጋ ኣቕሪቡ ኣሎ መብዛሕትኡ ግዜ ኤሌክትሪክ ካር ክትገዝእ እንድሕር ኮይንካ መኸላእታ ዝኾነካ ወይ እውን ፀገም ዝኾነካ እንታይ ፈሊጥኩም ኣለኹም ዶ ኩልና ንፈልጦ ኢና ነታ መኪና ቻርጅ ክትገብር ከምዛ ናይ ቴሌፎን ከመዓት ግዜ ዝወስደልካ ተኮይኑ ምቹውነት ከይስማዓካ ይኽእል እዩ እምበኣር እንታይ ገይሩ ለንቀደ ነታ መኪና ናይ BYD ኣብ ውሽጢ 5 ደቂቕ ን400 ኪሎ ሜትር ክትከይድ ከኽዳ ዝኽእል ቻርጅ ክትመልእ ከም ትኽእል ገይርዋ 5 minutes ኣብ ዝኾነ እንዳ ታንክስ እንዳ ነዳዲ ኸድና ገይርና 5 ደቂቕ ገለስ ወስደልና እዩ ኣብ ውሽጢ እታ 5 ደቂቕ ክንደይ ክኸውን ከም ዝኽእል ገይርዎ ኣሎ ኣከረየኩም የድሓን ምርኣይ ምእማን ስለ ዝኾነ I'm going to show you this one ጽቡቅ ገይሩ እናተረዳእና ክኸይድ ብክልቲኡ ከተሓዘ ስለ ዝኾንኩ where is this one let's go here test yesterday in China it was shown this electric car charge its battery from 7 to 50% in 4 minutes. This is absolutely not what I personally expected to happen. And I thought BYD would bring out this new technology, which is, let's face it, it's now the best in the world. It's been a while since we could say that about BYD, but kudos to BYD, they have done it. I thought this would be super expensive. I thought they'd put this technology in there. It would make sense, right? To put it in the Yangwang, they're supercars, they're super expensive, $200,000 SUV as well. I thought that's what it would be in, but I mean, at this price, I'm shocked. I'm legitimately shocked. And I think you might be as well when you actually see what the price is for this technology. The technology is unbelievable. And this is the kind of technology where you'd say to yourself, okay, I'm going to pay for So ሕጂ እንታይ ኢና ንርኢ ዘለና እቲ ቴክኖሎጂ ኣብ ቻይና ዝመፅእ ዘሎ ናይ ብሓቂ ዘገርም ኩነታት ኢና ንርኢ ዘለና እዚ ኸኣ ደይ መደይ ኢሎም ነቲ ቴክኖሎጂ ብሕሱር ክኸውን ከም ዝኽእል እዮም ዝገብርዎ ዘለዉ ስለዚ ከምዚ ትርእይዎ ዘለኹም ኣብ ውሽጢ ሓፂር ግዜ ዝለዓለ ርሕቀት ክኸይድ ዝኽእል ቻርጅ ክትገብር ትኽእል መኪና ስለዚ ነቲ ኩሉ ሚስኮንሰፕሽንስ ወይ እውን ከመይ ገይሩ ክግበር ይኽእል እዚ ክኸውን ኣይክእልን እዩ ምቹእነት የብሉን ገለ እናተባህለ ዝግለጽ ዝነበረ ብምሉእ እቲ ሚስኮንሰፕሽንስ ወይ እውን ጌጋ ኤሌክትሪክ ካር ንኸይትገዝእ እንቅፋት ክኾነካ ዝኽእል ተባሂሉ ዝቕመጥ ዝነበረ ሓሳባት ኩሉ ሻተርድ ንዑ ኣብ ቅድሚ ዓይንና ከም ዝዓኑ ብምግባር እቲ መኪና ብቕልጣፊዩ ብፍጥነቱ ብዲዛይኑ ብምቹእነቱ ብኩሉ ደረጃ ንኩሉ ሴክተርስ ናይቲ መኻይን ኢንዱስትሪ እናቐተሎ ይኸይድ ኣሎ ኣነ ክገዝእ እንድሕር ኮይነ ኣብ ኤውሮጳ በምህላወይ እዚ መኻይን እዚ ከይመፅእ ይኽእል እዩ ናተይ ሕልሚ ግን ብሕጂ ዝገዝኦ ዘለኒ መኪና ናይ ነዳዲ መኪና እዩ ዝመፅእ መኪና ግን ናይ ቻይና ክኸውን እየ ዝሓስብ ዘለኹ ኣይ ሪሊ ሆፕ እዚ ወይ ኣብ ኤውሮጳ ወይ ናብ ኤርትራ ክመፅእ ማይ ኔክስት ካር ኢዝ ጎይንግ ቱ ቢ ካብዚ ናይ ቻይና ብሬክ ትሩ ዝኸውን ዘሎ ናይ ብሓቂ ኣገራሚ ዝኾነ መኪና ሕጂ ሓንቲ ተገርም መኪና ክበኩም እየ መኪና ክትገዝኡ ትደልዩ ዘለኹም ኣብ ዝሓፂር ግዜ ፕሊዝ ኣይትተሃወኹ ኤውሮጳ ሕብረት ምስ ቻይና ዘለዎ ዲል ክቐይር ይኽእል እዩ ኣብ ኣሜሪካ ዘለኹም እዚ ናይ ቻይና ክመፀኩም ኣይኮነን ሶሪ ኣሜሪካ ኣብ ካልእ ሓሸውያት እያ ስለ ዘላ እዚ ቴክኖሎጂ እዚ ንኣሜሪካ ክመፅእ ኣይኮነን ስለዚ በተንገልጣማት መኪና ናትኩም ክቡር መኪናታት ናይ ኣሜሪካ ክትከዱ ኢኹም ማለት እዩ ኣብ ካልእ ዓለም ግን ኤውሮጳ ምናልባት ምስ ቻይና ብዝኸድዎ ዘሎ መንገዲ ክቕይሩ ይኽእሉ እዮም ዶናልድ ትራምፕ ይፀፍዖም ስለ ዘሎ ምስ ቻይና ምናልባት ዲል ክገብሩ ይኽእሉ ኮኑ ናብ ኤውሮጳ ይመፅእ ኸውን እዩ ስለዚ ዓቕሊ ግበሩ ሓንቲ ከርየኩም እየ ነዚኣ ምስ ረኣኹም ኩልኻትኩም እንታይ ዝገብር ፖርሼ ወይ ከዓ BMW እዮም ክትብሉ ኢኹም ስምዑዋ እዚኣ You combine the intelligence of a Tesla, the performance of a Porsche, and the luxury of a Mercedes-Benz. If you ask Chinese tech company and automaker Xiaomi, the answer is this, the Xiaomi SU7 Ultra. It's one thing to hear me. ነዛ መኪና እዚኣ እንታይ ኢልዋ ኣሎ እዛ መኪና እዚኣ ናይ ሻሚ ዝበሃል ናይ ቴሌፎን ካምፓኒ ዝነበረ ሕጂ ናብ መኪና ከይዱ ዘሎ እዩ እዛ መኪና እዚኣ ሰለስተ ዓበይቲ ብራንድስ ናይ ኣሜሪካ ናይ ኤውሮጳ ኣብ ሓደ ጠርኒፍካ እዚኣ መኪና ትረክብ ትኽእል ኢሉ ዲዛይን ጽባቐ እንድሕሪኻዮ እቲ ፐርፎርማንስ ናይ BMW ወሲዱ ቅልጣፈን ሓይልን ማለት ሓይሊ ናይ BMW I don't know ካል ናይ ፖርሽን BMW ን መርሴዲስን ሰለስቲዩ ብሓደ እንትሓዊስካዮ ነዛ መኪና እዚኣ ይበካ ብዋጋ ግን ካብ ሰለስቲዩ ዝሓስር መኪና እዩ ዝዛረብ ዘሎ نسمع يدقيمنا سكتايلو this is very important Porsche and the luxury of a Mercedes-Benz. If you ask Chinese tech company and automaker Xiaomi, the answer is this, the Xiaomi SU7 Ultra. It's one thing to hear me talk about cool Chinese EVs here on the channel.
إذا مخاين زياتن أب تشاينا حسر ماكينة ويونجلت راح يكون بديزاين ببرفورمانس بتكنولوجي بكل ملكعي زبالة مخاين يا بعداقة ما تزلو مساكن أوروبا أمريكان كامباني تدعر حجي ناي ماكينة عودي قداينا توميتيو تونكو كوادا درز غل مزيو نجزيو مالتو إلى ماسك تسلا يكون زغل بتوم كالوت مخاين من يخطو متوم مغنياتو نا إلكتريك كارا صبقي زواج أكا شارج خد قبره خلقان دادا كيتكا نداد كديب كلهم كورت كلهم لبخاص أفاكا زي كونه اسمع يا نيشتي and $112,000, which also happens to be the exact same price as a Tesla Model S Plaid here in the Chinese car market. Interesting, isn't it? But when it officially went on sale recently, they announced that it was going to start at $73,000. Now, this is not the first time a Chinese company has played this particular game, undercutting their pre-sale price, but nobody's ever undercut their price by $39,000. There will still be a one. نزي واقع زي كده مسئلة ماسك ناي تسلا دو ودادر واقع جيروم لنيروم حجيب 38% تقديلهم بسبعة شيء كبابي زبالة ماكينة كابت زبالة ماكينة بفلايتي فتنة ناتا performance ناتا التسبيد ناتا قلطافة ناتا مسنتايزة ودادر مسيلكم $1,000,000 تخفيل زقزالن كم بعل أستون مارتين ديو كم بعل I don't know فراري تي هاي إند قلمله مليونات سقاقع مخاين كل حيلنا يتا ماكينة مسيز ودادر واقاخي ترى ماكينة مالتيو انتهينا نرزال لنا تشاينا نتي اندوسترنا أمريكان أوروبان سربة تخاوي مدمساس كتفتروا لك كم تفتن دالا ازغا بوق بحيل دي يكون بتكنولوجي بإنوفيشن بفترة والنت كل زي سلد سمعوا زلوي تشاينا شيطانيو تشاينا حماقين يبلو أفريقيا بجاهم كاب تشاينا هدومو تشاينا خسر قوكم يازولو وزلو كاب أمنا فرهي توداديرون كسعروهم كم زي كلو أبتقوم كقرب خم زي كلو سلستردهم إزي تكنولوجي زي إنوفيشن زي نابيروبان أمريكان تمتيو كامبانيتات نايروبان أمريكان بوتاك اللوانا يكونن كابزبل أمانة فرهيز تبقى سيو إزي بوليسي بوغن دونالد ترامب 100% تعريف خمزدو نتشاينا خمسغن قبرينا خمسغن عصوينا زبهال زلو تشيب سايت هابوهم قلايت هابوهم كملو خلو ترى نقر كي مسلوكم أمانة زسن بالدرجة قطباوي وين تكنولوجيكاو زلا بتشاينا زقاتم زلو يرعدهم سلازليو بس اجي تمالي سكس معكم يا قرب تليتنايت ماكينه ابز سمعوا نتحكي كما يلو يزاربوا له. Two conceits that our leadership class had when it came to globalization. The first is assuming that we can separate the making of things from the design of things. The idea of globalization was that rich countries would move further up the value chain while the poor countries made the simpler things. You would open an iPhone box and it would say designed in Cupertino, California. Now the implication, of course, is that it would be manufactured in Shenzhen or somewhere else. And yeah, some people might lose their jobs in manufacturing, but they could learn to design, or to use a very popular phrase, learn to code. But I think we got it wrong. It turns out that the geographies that do the manufacturing get awfully good at the designing of things. مختل بريزنتنا أمريكا جيدي فانسيو قال لك كابتن بلح رأسه زلوهم زبحال زلو يابتنا عند دونالد ترامب انتهي زبل زلو أمريكا زحلفة 3 عامات بريزنت سياسي بزعق زي تزاري بورير بزعق زي أبز channel زي ما بتدقى قامام تيالكم مجمريا كامباينتاتنا أمريكا ني تشاينا قد خلوا انتهي يميلو تشايناويان نقرات قدحو تحد درجة تكنولوجي دي أمبر sophisticated نقر كقبر عقمية باللو من زبل تعبيد زمالو نعقد زمالو أتحساسبا أبت كوربوريشنز نا أمريكا سلازي نبري أبنا انترفيو نا بريزنتات بزعق زي سميناها لنا اتعلى أمان تايو تشايناويان نتن احنا ذهبنا يوم نقر سنانعهم حدش كفطروا يقولون يوم نتن احنا نبومجن بحسور كسرحوا لنا يقول يوم سلازي نابنا تليفون توسيكا أب كاليفورنيا ديزاين تقبره تديزاين تحسب كله نايكي كدان دحر خوينو عمان تخوينو كل اب امريكا تقبره تديزاين نتي مانيفاكتشري نتي ملقاب نايت نقر مسرح نايت نقر مسنع نايت نقر قل تشاينا بحصور قلبت بحصور الكتريك بحصور صقاتات سريحكا زعبي مخصب تركب مالتي مهنيات فابريكات امريكا تقبرون اب تشاينا تقبرون سماي مدرن فلليو ناي حنت فابريكا واغان وصايتات تقبرلا ناي سراحتنياتاتن اب امريكا حمي أبت مجمريا كسب 10 فابريكات تشاينا خبرك كيف سلازم من يزخصبك تشاينا يزخصبك سلازم تنبلوس أسبات أبتي R&D ديو قال ملز بال ديزاين أب أمريكا تجبره فابريكاتات نتكلم أب تشاينا تجبره تحسب أنتي مايند سد مانتايو نحنا أبزن نسرح أب تشاينا دما نتنبرت يفريولنا ساتون دي حسب وقت أنتايو تشايناويان نتدفري وزلون نبرت مع كاو كفري وقلو كم زمهار وزلون كم زراعو زلون نتنجرت دما قص بقص من قلبات نعود مسل لك مع ريدي كونه نعود مسل
ቀዲሖም ክሰርሑ ንዑ ዝመስል ክፈታቱን ጀሚሮም ኣብቲ ቅድሚ 10 ዓመት ዝክርዎ ተኮይንኩም ኣብ 2011 ካብ ቻይና ዝመጽእ ናይ ዝመስል ግን ፌክ ዝኾነ ግን ኳሊቲ ዘይብሉ እዩ ነይሩ ሽዑ ይፍትኑ ስለ ዝነበሩ እዮም ሎሚ ኸ ከም ናቶም ዘይኮነስ ካብ ናቶም ኣጸቢቑ ዝበልጽ ነገር ትሬን ባቡር ክሰርሑ ከለዉ ጀርመን ሲመንስ ዝበሃል ካምፓኒ ኣብ ቻይና ብሕሱር ክሰርሕ ኢሉ ይሰዲድዎ ሎሚ ቻይና ትሰርሖ ዘላን ጀርመን ትሰርሖ ዘላን ትሬን ኣይወዳደር እና ቻይና ብቕልጣፈ ብስልጥነት ብቴክኖሎጂ ኣጸቢቑ ይሓይሽ ኣብ ኩሉ ደረጃ ድማ ከምኡ ክዳን ይኹን ኤሌክትሮኒክስ ይኹን ቴሌፎን ይኹን መኪና ይኹን ሰሚኮንዳክተርስ ይኹን at every stage ኣብ ዝኣተዎ ይሓልፍዎም ኣለዉ እዚ ኸ እንታይ እዩ ቻይና ብዙሕ ሰብ ኣለዎም ዲስፕሊን ናይ ስራሕ ኣለዎም መንግስቲ ድማ ራእይ ኣለዎ ራእይ ስለ ዘለዎ መጀመርያ እንታይ ገይሩ እዚኣ ክነግረኩም እየ ኣብዚ ስለዘይ ጠቕስዋ መጀመርያ መንግስቲ ቻይና እንታይ ገይሩ ነገራት ናበይ ክኸዱ ምዃኑ ዝፈለጠ ነቶም ሰባት ኣብዝን ኣብዝን ኪድ ይበሎምን ቅድሚ 15 ዓመት ትምህርቲ ይቀይሩ ካሪኩለም ናይ ትምህርቲ ናቱ ቀይሩ መንእሰያት ናቱ ህፃናት ናቱ ብዝለዓለ ኣብ ኢንጂነሪንግ ኣብ ሳይንስ ኣብ ማትስ ኣብ ሃርድ ኮር ነቲ ሃገር ከማዕብላ ዝኽእል ፊልድ ናብኡ ጥራይ ከም ዘተኩር ገይርዎም እዚ ኩሉ ናይ ሶሻል ሳይንስስ ገለመለ ውሑድ ክፋል ጥራይ ገይሩሉ ምክንያቱ ኣብ ምዕባለ ብዙሕ ኣስተዋፅኦ ስለ ዘይብልሱ that's why ቶም መንእሰያት ናቱ ብብዝሒ ኣብ ሙሉእ ዓለም ካብ ዝፈርዩ ዘለዉ ኢንጂነራት ቻይና ዝበዝሕ ኢንጂነራት ተፍርላ ስለዚ ኢንጂነራት ተፍሪኻ ድማ ስራሕ ተዘይረኺቦም ኣብ ገዝኦም ሓድሽ ነገር ክፈጥሩ ክጅምሩ እዮም ሓድሽ ክፈጥሩ ዝጀመሩ ድማ ዝንሪዮ ዘለና ኢኖቬሽን ኣብ ርእሲ ኢኖቬሽን ኣብ ርእሲ ኢኖቬሽን ኣብ ርእሲ ኢኖቬሽን ነቲ ዓለም ዘሰንበደን ዝደሃለም ኩነታት ንርኢ ኣለና ካብ ኩሉ ድማ እቲ ዝበለፀ ቻይናውያን ከዓ ኣብ ዓዶም ዝበለፀ ቁጠባ ስለተሃንፀ ስደት ንኣሜሪካ ክኸዱ ይደልዩን እዮም በንጻሩ ኣብ ኣሜሪካ ዘለዉ ቻይናውያን በቲ ኣሜሪካ ትኽተሎ ዘላ ፖሊሲ ጥርጠራ ስለ ዘለዎም ስለያ ክንገለ ስለ ዝብልዎም ዘለዎም ሓሳባቶምን ርእሶምን ሒዞም ንቻይና ይኸዱ ኣለዉ ተወሳኺ ድማ ሓድሽ ሓሳብ ሓድሽ ብሬን ሓድሽ ተመክሮ ዘለዎም ስኮላርስ ድማ ይመፅዋ ኣለዉ እዚ ድማ ነዞም ኣሜሪካ ከጸልሎም ደልዩ ዘሎ ነጥቢ እዚ እዩ There are network effects, as you all well understand. The firms that design products work with firms that manufacture. They share intellectual property, they share best practices, and they even sometimes share critical employees. Now, we assumed that other nations would always trail us in the value chain, but it turns out that as they got better at the low end of the value chain, they also started catching up on the higher end. We were squeezed from both ends. Now, that was the first conceit of globalization. I think the second is that cheap labor is fundamentally a crutch, and it's a crutch that inhibits innovation. I might even say that it's a drug that too many American firms got addicted to. Now, if you can make a product more cheaply, it's far too easy to do the drug of Western economies. And I'd say that if you look in nearly every country from እዚ ምክትል ፕሬዚደንት ኣገደስቲ ሓቅታት ይደውፅ ዘሎ ብፍላይ ኣብ ቻይና ክበፅሕ ከሎ ቻይና ክንከይድ ከለና ቀደም ሕሱር ጉልበት ክንረክብ እሞ ነቲ ኩነታት ተጠቒምና ዝበለፀ መክሰብ ክንረክብ እሞ ዓድና ንክንሃንፅ እዩ ዝብል ተሓሳብ ታሕቲ ፀገም ግን ሓደ ነገር ክሰርሖ ከለካ ኣብቲ ከባቢ ዘሎ ኔትወርክ ኢፌክት ዝበሃል ኣሎ ነቲ ስራሕካ ነቲ ንብረት ንስኻብ ቻይና ተፍርዮ ዘለካ ዝበለፀ ንክትከውን ኩሉ ግዜ ነቶም ሰራሕተኛታትካ ተወሳኺ ስልጠና ተወሳኺ ሓገዝ ተወሳኺ ገለ እናገበርካ እናማዕበሉ ምስ ከዱ ድማ ካብታ በአሜሪካ ትገብሮ ዝነበርካ ሞር ናብ ቻይና ንሱ ስለ ዘኽስበካ ናብ ገጽካ ትኸይድ ክትምህሮም ከተንቁሖም ትጅምር ኣብ መወዳእታ ኣብ ኩሉ ዓውዲ ካባና ዝበልፅ ምሳና ዝወዳደር ዝኽእል ክገብሩ ክኢሎም እቲ ፀገም ኣሜሪካ ኣበይ ክትወዳደር ትኽእል ይትሕጅብ ኣብ ትምህርቲ እንተኾነ ልዕልዮም ዝመሃሩ ኣብ ሳይንስን ቴክኖሎጂን ልዕልዮም ከፍርዩ ዝኽእሉ ብዕዳጋ እንተኾነ ዝዓበየ ዕዳጋ ዘለዎም ህዝቢ እንተኾነ ዲስፕሊን ዘለዎ ሕንፍሽፍሽ ዘይብላ ውሽጡ ብሓደ ድምፂ ብሓንቲ ፊስካ ክሰርሕ ዝኽእል ህዝቢ ዘለዋ እንታይ ክትገብሮም ትኽእል ነዚኦም ሃገር እዚኦም ይትሕቶ ወል ኣሜሪካ ኩሉ ዝከኣላ ትገብር ኣላ ነዞም ሃገር እዚኣቶም ጠጠው ከብልዎም እቲ ፀገም ግን ቻይና ንዓለም ሙሉእ ገዲፋ ክቐፅላ ዝኽእል ሓይሊ ዘለዋ ምክንያቱ ቻይና ኣበይ ኣተኪራ ትሰርሕ ኣላ እንድሕር ኢላ ብዝተኻለ መጠን ኩሉ ነገር ንቻይና ዘድሊ ባዕሎም ክኽእልዎ ከም ዘለዎም ኣብ ውሽጦም ክህልዎ ከም ዘለዎም መመሊሳ ቻይና ዓቐበት ኣሜሪካ ዓቐበት ክትፈጥረሎም ከላ እንታይ ይገብሩ ነዚ ዓቐበት ዘደይብ ቴክኖሎጂ ክንፈጥር ክንክእል ኣለና ስለዚ ቺፕስ ተኸልኪሎሞም ሰሚኮንዳክተርስ ተኸልኪሎሞም ሰሚኮንዳክተርስ ባዕልና ክንገብር ኣለና ነቲ ኦፕሬቲንግ ሲስተም ናይ ኣንድሮይድ ምስ ከልከልዎም ናቶም ኦፕሬቲንግ ሲስተም ሂዞም ቴሌፎናት ናቶም ከምዚ ኣይከውን እዩ ዝበሎም ባዕሎም ናቶም ይምህዙ ስለዚ ንቻይና ጠጠው ከተብላ ምፍታን ማለት ቻይና ንኽትሕይል መሊሳ ሓድሽ ነገር ንኽትፈጥር ትሕግዛ ኣለኻ ማለት እዩ ዝብል ኣተሓሳስባ መፂሎ እገዳ ክትገብረላ እንተጀሚርካ መመሊሶም ከም ዝሕይሉ ትገብሮም ኣለኻ መመሊሶም ሃገራዊ ስምዒት ከም ዝስምዖም መመሊሶም ክትቀትሎም ትደሊ ከም ዘለኻ ስለ ዝርዶም ነፍሶም ንኽትሕኑ ብዝበለፀ ሓይሊ ብዝበለፀ ፎከስ ናብኡ ኣተኪሮም ንኽሰርሑ ትገብሮም ኣለኻ እንተዘይትኽልክሎም ነርካ
እንታይ ምኾኑ ነይሮም ካብ ኣሜሪካ ከምቲ ናይ ቀደም ቺፕስ ካብ ኣሜሪካ መገዙ ገለ ካብ ኣሜሪካ ካብቲ ናይ ኣሜሪካ መገዙ ነይሮም ባዕሎም ንክፈጥሩ ኣብ ማይ ተገደዱን ኣሜሪካ ብዝፈጠረቶ ፖሊሲ ግን ቻይና ሙሉእ ብሙሉእ ኣብ ነፍሳ ኣተኪራ ንክትከይድ ይግድድዋ ኣለዉ ውፅኢት ናቱ ድማ ንኣሜሪካ ክሕርቁ ኢሎም ዘይኮኑሲ ኣብ ዓዶም ኣተኪሮም ስለ ዝሰርሑ ዘለዉ ኣብ ኩናትን ወረ ኩናትን ስለዘየለዉ እዚ ንሪኦ ዘለና ኣብ ሓፂር ዓመት ኣይኮነን كوننت يلقى كتزاربو كم زانتا كتزاربو كمان كمان خليل كا زي كعل زعج فيديو دريكم زلو غرايله ما فيك زارب كلغو نزع نزريكم زلو كتقمت وي تقولون يقوم كم ز عينت بيت اب 34 عمت متي دحري لكاسب كتقمتي تخلنيقه بفصم كقمت هيكلني but this is the reality ازي تي تشاينا زبال زهن زلو نزع قدمي خازلو نراخا امريكا حشكا ازي حماقيو ازي جيجايو ازي ترجم يبلون ازي كود بزن دحر خيتك يتعوتني خا نزب لك كاس كبير كتعامله امين عين خانا راخه اذن خانا سمعك كل نجر انت عردي امين كلمه بفلاي ابي اوروبا زلغا امريكا زلغا فيزا فري غير ملو غزيه سلاز حصر نمبر اي وانا جو تو تشاينا اند ستاي نتنغرات كريوم نذكريو بعلي كاب ريبورت خبر دس بلني ግን still I don't have time ابزو وانا زي ام تو فوكس ابزو ጉዳይ ስለዚህ ኣብ ካል ግዜ ከይዳ አቡ ከሪዮክሜ ንቻይና ዘሪየኩም ዘለኹ ድማ ደይመደይለ ኣብ ሓፂር ግዜ ዓብ ነገር ንክትገብር ይከኣል እዩ ጥራይ እንታይ ዘለካ ትክክለኛ መርሕነት ንነገራት ኣስተውዒሉ ሪዩ ንነዊሕ ፕላን ክገብር ዝኽእል ከምኡ ድማ ማሲቭ ሞቢላይዜሽን ፀጋታት ናትካ ድማ ምስቲ ስኻ ክትከዶ ትደሊ ከተዋሃድ ክትክል ኣለካ ኣብ ኤርትራ እቲ ዝዓበየ ፀገም ኮይንና ዘሎ ጎረቤት ዝኾነ ሃገር እዩ ዕንቅፋት ዝኾነ ሃገር ስለ ዘለና ኣብ ጥቃና ናብዚ ኣተኪርካ ሙሉእ ፀጋታትካ ንኸይትገብር ኩሉ ግዜ ዝዕንቅፍ ኣብ ልዕሊኡ ድማ ገዳዊ ድገዳ ድማ ኣሎ ስለዚ እሱ እንተተባሂሉ ኤርትራውያን ውሕዳት ኢና ክንዚ ናይ ቻይና ዝላ እኳ እንተደይገበርና ኣገዳሲ ቆጠባዊ ዝላ ንክትገብር ግን ከም ዝከኣል ንክትኣምኑ ኣፀቢቕኩም ድማ ኣሚንኩም ናብኡ ገፅኩም ንክትሓስቡ ስለ ዝደልየ ዘምፃልኩም ዘለኹ እዚ በቲ ሓደ ክኸውን ከሎ ዓለምና ናበይ ገፃ ትኸይድ ኣላ እንታይ ትኸውን ኣላ ናበይ ገፃ ትኸይድ ኣላ ክንፈልጥ እሞ ኩሉ ኣተሓሳስባና ናብኡ ከነቕንዕ ክንጥምት ኣለና ክብለኩም ከለኹ ብግምጣሉ ድማ ከሪክሜ ኣሜሪካ እንታይ ትገብር ኣላ ኤውሮጳ እንታይ ይገብሩ ኣለዉ ካናዳ እንታይ ይገብሩ ኣለዉ ድማ ክንርኢ ክንፍትን ኢና ንኩሉ ከተሓዘልኩም ስለ ዝፍትን ዘለኹ በዚያ እስከንጀምር ናይ ኣሜሪካ ድማ ንስማዕ ሕጂ Canada, and here's my problem with Canada. Canada was meant to be the 51st state because we subsidize Canada by $200 billion a year. We don't need their cars. We don't need their lumber. We have a lot of lumber. We freed it up, as you know, last week. We're freeing it up so that you can actually cut down a tree without being, given the death penalty. Because what these radical environmentalists have done to our country, but we freed it up. But we don't need their lumber. We don't need their energy. We don't. እዚ ዶናልድ ትራምፕ ዝበሃል ፕሬዚደንት ናይ ብሓቂ ንቻይና ኣብ ዝለዓለ ጥርዚ ናይ ምዕባለ ንክትበፅሕ ቁፅሪ ሓደ ናይ ዓለም ንክትከውን እንተስ ኣምላኽ ይሰዲድሎም እንተስ ናይ ኣሜሪካ እዩ ዶናልድ ትራምፕ ዝኽተሎ ዘሎ ፖሊሲ ንቻይና እቲ ዝበለፀ እዩ ምክንያቱ እንታይ ዝገብር ዘሎ ነቶም ቀንዲ መሻርክቱ ነቶም ቀንዲ ኣመንቱ ንዓታቶም ከዳኽም ይፍትን ኣሎ የኣይ ንሱ ዘኽስበይ ዝመስሎ ዘሎ ኣብ ርእሲ ዶናልድ ትራምፕ እንታይ ኣትያ ኣላ ንካናዳ ካብ ሃገር ኣውሪዱ مبل 51 ستيت كجبراي زل زلو لنكنه ምናልባት ሓድሽ መራሒ ካናዳ መፅኡ ኢሉ ሓሳቡ ይቀይር ኸውን ቁርብት ላይ ተረዲዎ ንካናዳ ክብረት ይብኸውን ኢሎም ምን ወኔሮም ካናዳ በፍጹም አይገጥፋን ያኔ ስቴት ክትከውን ዘለዋ ሃገር ክትከውን ዘይግባእ ከም ሃገር ክትከውን ዘይግባእ ስቴት ናይ ኣሜሪካ ሓንቲ ስቴት ናይ ኣሜሪካ ክትከውን ዝግባእ ኣነ ድማ ንዑ ክገብር ይፅዕር ዘለኹ ይዝብል ዘሎ ብሕፅር ዝበለ ቀደም ምናልባት ትሰጆ ገለመለ ናበሉ ከናስ ወይ ፍትኑ ነይሮም ኖ ሕጂ ራዮ ቻሌንጅ ክትገብራ ስለምታይ ከም ትብላ ኣለኻ ንጸላእትና ስለምታይ ከም ትሐጉስ ኣለኻ ክትብላ ያስምዕዎ ክሳዕ ክንደይ ኣብ ልዕሊ ካናዳ ቅርሕንቲ ከም ዘለዎ ሰብ እዚ don't need anything we certainly don't want their automobiles they make a lot of millions of automobiles are sent in I'd rather have them made in Michigan I'd rather have them made in South Carolina or any one of our You're tougher with Canada than you are with some of our biggest adversaries only because it's meant ሕጂ እንታዩ ናይ ካናዳ እንጨይቶም ለምበር ማለት እንጨይት ማለት እዩ እንጨይቶም አይደለና መኪኖም አይደለና ዝኾነ ነገር ካብኦም ዘድልየና ያለን ኩሉ ትሶም ዘለዎም ንሕና ኣለና ካብናቶም ዝበዝሕን ዝጽብቕን ኣለና ስለዚ ካናዳ ለካናዳ ዳይ ዝብል ዘሎ ካናዳ ብቁጠባ ክትርክማሽ ክትከል ኣለዋ ወይ እውን ክድሕን ተደልያ ድማ ስቴት ናይ ኣሜሪካ ክትከውን ኣለዋ ብኩናት ኣይኮነን ዝደልያ ዘሎ ነዚ ሃገር እዚኣ ነዚያ ብቁጠባ ክርክምሻ ወይ እውን ራዕዲ ናይ ቁጠባ ፈጢሩሎም ምናልባት ፖሊስን ክቕይሩ ኣሚና ብርእሱ ኮይኑ በር ካናዳ ሃገር ናይ ማይት ዓመታት ታሪክ ዘለዎ እዩ ናይ ቁጠባ ሽግር ስለ ዘጋጥሞም ልኡላውነቶም ገዲፎም ሲ ኦኬ ሶሪ ፈሪህና ለና ናብ ኣሜሪካ ክነኣቱ ኢና ክብሉ ዲ ጽበዮም ዘሎ ወላ እንታይ ያኔ ይርዳንን እዩ ዘሎ
እዚ ኩሉ ዝገብሮ ዘሎ ከም ካናዳ ኣብ ካናዳ ብዙሕ ሰብ ስለ ዘለና ይስማዓኒ ጽቡቕ ክስምዖም ከም ዘይክእል ካናዳ ግን it's a biggest state lesson ጽቡቕ ኮነት እየ ዝብል ዘለኹ ኣነ ስለምንታይ ደድሕሪ ኣሜሪካ እናኸዱ ንዓለማት ዝርብሹ ዝነበሩ ሃገራት ስለ ዝኾኑ ኣሜሪካ ዝበለቶ ተጣቃዕ ዝነበረት ሓንሳብ ድማ ነቲ ኣሜሪካ ትሓስቦ ዘላ ኣሜሪካ ምንታን ከይትኽሰስ ቀዲማታ ነቲ ስጉምቲ ትወስድ ዝነበረት ሃገር እያ ኣሜሪካ ንምዕጓዝ ስለዚ ኣሜሪካ ንካናዳ ቤላ ገይሮም ከላድድዎም ከለው ኣነ ብፍጹም ሕማቕ ዝስማዓኒ ምክንያት የብለይን እቲ እንኮ ንእሽተይ ሕማቕ ዝስማዓኒ ዘሎ ኤርትራውያን ኣብ ስለ ዘለዉ ጥራይ ነዚ በዚያ ጥራይ ድንጋፅ ዝስማዓኒ ዘሎ እምበር ንካናዳ ዶናልድ ትራምፕ ሉላውነቶም ክወስዶም ኣይብልኒ ግን ምረት ናይ ህይወት እንታይ ምዃኑ ከርእዮም ግን ደስ ይብለኒ ንኤውሮጳ ከምኡ ገይሩ ከላድዶም ከሎ ደስ ይብለኒ ስለምንታይ ኣሜሪካ ንካልኦት ሃገራት ከምኡ ከተበላሹ ከላ ትጋገይ ኣለኻ ዝብልዋ የጣቁዕላን ኣብ ጎና ኮይኖም ነቲ ትገብሮ ዘላ ላምባ ዘቐብሉ ማይ ዘቐብሉ እስካላ ዝሕዙ እዮም ነይሮም ስለዚ ኣብ ነፍሶም ከምዚ ኣሜሪካ ተጠቕሊላ ክትመፀካ ከላ ከምዚ እዚ ከዓ ጽቡቕ ሌሰን ንዓለምና ብፍላይ ነተን አንጻር አሜሪካ ዝኸዳ ዘለዋ ሃገራት to be our 51st state. Okay, but listen to this for a second. We need their territory. They have territorial advantage. We're not going to let them get close to China. Look, I deal with every country, indirectly or directly. One of the nastiest countries to deal with is Canada. The people that, now this was Trudeau, the people that good old Justin, I call him Governor Trudeau, his people were nasty. And they weren't telling the truth. They never told the truth. You know that they say, well, we don't charge. Well, they do. They charge tremendous. And if you look at their እጅቶም ናቱ በይዝዮም እንታይ ይብልዎ ስለምንታይ ኸ ካናዳ ከምዚ ጌርካ ብሕማቕ ትጥምታ ዘለኻ ይብልዎ ኖ ካናዳ ዝበሃል ካብ ቻይናን ካብ ራሽያን እኮ ዝገደደ ነዚኦም ትሪኦም ኣለኻ ኢልዎስ ንኩሎም ማዕረ ድሪኦም ግን እዚ ካናዳ ዝበሃል ሓደገኛ ናስቲ ማለት ሓደገኛ በቃ መዝማዚ ሃገር እዩ ስለዚ ብፍላይ ነቲ ትሩዶ ዝበሃል ነቲ ሊበራል ፓርቲን ግን ንምንታይ ጽልእ ኣለዎ ግን ጽልእ ዑጥራ ኣይኮነ ወላ ነቲ ሓደ ፓርቲ ዘለዎ products what they've done to our farmers. I go up to Iowa, I go up to different places, Nebraska, and they would always complain about Canada, how they get ripped off. Do you know that Canada has a 250% tariff? 250, nobody knows that. They charge us numbers that are crazy. We have a very big deficit with Canada. And there's no reason, much more. We have much more. Just so you understand, we subsidize Canada. And I like Canada. I love Canada. I love now the Liberal guys, I love his wife. The Liberal Party is going to win now in the next election, most likely. And they were down and out. Isn't that going to make them more hostile to us? So እንታይ ትብለላ ዝኹሉ ትገብረ ዘለኻ እኮ ኣብ መወዳእታ ነቶም ሊበራል ፓርቲ ዝበሃሉ ነቶም ፀላኢና ዝኾኑ ፓርቲ ንክዕወቱ ኢኻ ትገብሮም ዘለኻ ኢልዎስ ኣይ ዶንት ኬር ኣይግድሰንን ኢሎም ሊበራል ክምረፅ ኮንሰርቫቲቭ ክምረፅ ኣይግድሰንን እዩ ኩሎም ሓደ እዮም ንዓይ ካናዳ ዝበሃል ሃገር ድማ ቤላ ገይረ ከላድዶም ተዳልየ ዘለኹ እየ እቲ ፀገም ዘለኹ እንታይ ፈሊጥኩም ኣለዎ ዶናልድ ትራምፕ ትጋገለኻ ዝብሎ ሰብ የለን ንዶናልድ ትራምፕ ትጋገለኻ ዝብሎ መራሒ ዮር ፋየርድ እዩ ዝበሃል ስለዚ ከተጣቃዕ ጥራይ ዘለካ ሂ ኢዝ ዘ ሞስት ጂኒየስ መራሒ ኣብቲ ናቱ ኣድሚኒስትሬሽን ዘሎ ኣብ ፖሊሲ ዝበልሐ መራሒ እዩ ዝሓየለ መራሒ እዩ በቃ ኣጀክቲቭስ ክትጥቀም ክትክል ኣለካ ከምኡ እንተጌርካ ጥራይካ ስራሕካ ክትጠቅም ትኽእል ስለዚ ዘጣቅዑ እምበር ትጋገለኻ እዚ ጌጋ ይክብልዎ ዝኽእሉ መራሕቲ ኣይኮነም ምስ ዘሎ ምክንያቱ ፊድባክ ዝቕበል ሰብ ኣይኮነን ሰንሲቲቭ ዝኾነ ሰብ እዚ ድሕሪ ፀሪፍካዮ ብውልቃዊ ብሃገር ደረጃ ቀፅዓካ ከም ዝኽእል ኢና ንርኢ ዘለና ስለዚ እዚ ንሪዮ ዘለና ብኩሉ መለክዕ ናይ ስትራቴጂ ክትሪኦ ከለኻ ትዛዓበየ ነፍሲ ቅትለት ይፍፅም ዘለና ኣሜሪካ እዮም ዝብሉ ካናዳ ጎረቤትካያ መሻርክትካያ ኣብ ኩሉ ድማ ኣብ ጎንኻ ኮይና ሓይሊ ክትውስኸልካ ትኽእል ሃገር እያ ንሱ ግን ኣከንዲ ንዑ ትጥቀም ነታ ካናዳ ቀዳመይቲ ፀላኢት ናቱ ከም ትኸውን ይገብራ ኣሎ ካብ ቻይናን ካብ ራሽያ ንላዕሊ ንፑቲን እናመጎሰን እገዳ ከውርደሉ ምስኡ ሽርክነት ትገብር ናፈተነ ንካናዳ ግን ብታሪፍ ገይሩ ልቦም ኣጥፊሎም ኣሎ ቁጠባ ናቶም ድማ ኣብ ሓደጋ ከም ዝወድቕ ገይርዎ ኣሎ ስለዚ ሰብ እዚ እቲ ዝበለፀ ንዓለምና እየ ዝብለኩም ዘለኹ ወላ እኳ ንገለ ሃገራት ይብድል ተሎ ካናዳ ንካናዳ እቲ ዝበለፀ ዶናልድ ትራምፕ እዩ ንሎንግ ተርም እየ ዝብለኩም ካናዳ ፅግዕተኛ ዝነበረ ሃገር ብክልተ እግሩ ረጊፁ ኣንጻር እቲ ዝገብሮ ዘሎ ንክቃለስን ኣንጻሩ ረብሓናቱ ንኸውሕስ ክኸይድን እቲ ዝበለፀ ስጉምቲ ንካናዳ እውን ይገብረሎም ኣሎ ኣገይን ሓደ ቻይናዊ ፅቡቅ ጌር ገሊፅዋ ነይሩ ነዚያ ዘረባ እዚኣ ብፍላይ ኤውሮጳውያን እንታይ ይገብሩ ኣሎ ብኩሉ ክንሪኦ ኢና ነዚ ኣብዚ ዝግበር ዘሎ ብሓፈሻ ዶናልድ ትራምፕ ዝገብሮ ዘሎ ግን ነቲ ፖሊሲ ናይቲ ምዕራባዊ ዓለም ዝኽተሎ ዝነበረ ዓነውነው ከብሎ ኢና ንርኢ ዘለና ኣብዚኣ እስከ ሓደ ቻይናዊ ብዛዕባ ኤውሮጳውን ዝበሎ ስምዑ Europeans frequently tell China in public statements that if China wants to restore relations and deepen cooperation with Europe,
it must sever ties with Russia. However, this is something China will never agree to. As a sovereign nation, China cannot be blackmailed or dictated to. It is simply out of the question. Therefore, in the short term, China-Europe relations remain deadlocked. Even though the US and Europe have fallen out so dramatically. እዚ ስኮላር ድማ እንታይ ዝብል ዘሎ ኤሮፓ ንኣብነት ምስ ቻይና ዝበለፀ ዝምድና ክገብሩ ይኽእሉ ነይሮም ትፀገም ግን ኤሮፓ ናፃ ዝኾነ ካናዳ ናፃ ዝኾነ ናቶም ፖሊሲ ስለ ዘይብሎም ንኣሜሪካ ክሕግሱ ኢሎም ኣንፃር ረብሖም ምስ ቻይና ብምኻድ ሕማቕ ዝምድናን ሕማቕ ሽርክነትን ገይሮም ነይሮም እቲ ቀደም ኣብ ልዕሊ ኤሮፓ ቻይና ፅቡቕ ስእሊ ነይሩና ኢሉ በዚ ሕጂ ዝኸድዎ ዘሎ ዝሓለፈ ኣብ 34 ዓመት ወላ 7 ዓመት ዝኸድዎ እንተሪና ብፍላይ ኣብ ዘበነ እዛ ኡርሱላ ቫንደርላይን ዝበሃል ፕሬዚደንት ምሉእ መጋበርያ ናይ ኣሜሪካ ስለ ዝኾነት ኣብ ልዕሊ ኤሮፓ ዘለና ሪስፔክት ይኹን ኣካይዳ ኩሉ ጎዲሉ ስለዚ ዶናልድ ትራምፕ በዚ ጭፍጭፎም ኣሎ ክንዲ ምስ ቻይና ዝምድና ዘተዓራርዩ ምስ ቻይና ድማ ፅልኢ ይጉስጉስ ኣለዉ እዝን ወዲ ዝን ድማ እዩ ነቲ ኤሮፓ ይኹን ካናዳ ካብ ሽግሩ ንኸይወፅእ መሊሱ ኣብ ሽግር ከም ዝኣቱ ዝገብሮ ዘሎ መራሕቲ ናይ ኤሮፓን ካናዳን ዝኾነ ስጉምቲ ይገብሩ ኣለውን ህዝቢ ግን ክገብር ጀሚሩ ኣሎ Story showed you how Europe is scared, but many in the continent are also angry. I'm talking about ordinary people, your average Joe, or I suppose your average Johan. Either way, ordinary Europeans are angry, and not just at Russia, but increasingly also at America. And this is thanks to US President Donald Trump. Trump's stance on Ukraine has upset some Europeans. They feel it's a betrayal of Western values to support... So, European ካልእ ክገብሩ እንተዘይከኣሉ ብኣሜሪካን ብዶናልድ ትራምፕ ስለ ዝተቆጥዑ ናይ ኣሜሪካ ንብረት ኣብ ድኳን ከይገዝዎ ይኽልክሉ ከም ዘለዎም ከምኡውን ኣብ ካናዳ ዝገበሮ ማለት እዩ ነቲ ዝግበር ዘሎ ንብረት ካብ ኣሜሪካ ንዝመፅእ ንብረት ክንገዝኦ ይኮናን ብምባል ቦይኮት ዝበሃል እዚ ዝኸንታይ እዩ ናይ ኣሜሪካ ዘበለ ንብረት ከይንገዝእ ንኣሜሪካ ምግዛእ ማለት ፀረ ረብሓና ንሃገርና ፋሕ ከተብል ትፍትን ዘላ ሃገር ንዓዓ ምድጋፍን ምትብባዕን ስለ ዝኾነ ንኣሜሪካ ከይንድግፍ ብገንዘብና ብዶላርናን ክንፅዕር ኣለና ብምባል እቲ ህዝቢ ኣብ ሱፐርማርኬታት ክገዝእ ከሎ ናይ ኣሜሪካ ንብረት ኣይገዝእን እየ ብምባል ቦይኮት ክገብር ጀሚሩ ኣሎ ገለ ካብቶም ዓበይቲ ካምፓኒታት ናይ ኣሜሪካ ድማ እቲ ፅልዋ ድሮ ክሓርቦም ጀሚሩ ከም ዘሎን እዚ ከዓ ነገራት ዝያዳ ንኮርፖሬሽንስ ኣብ ጅብኦም እዩ ዝስምዖም ንዶናልድ ትራምፕ ፅሪፍ ከያ ዝመፅእ የለን ምናልባት ክስምዖም ዝኽእል ነቶም ኣሜሪካ ነቶም ካምፓኒታት ንብረቶም ሰብ ምግዛእ ከኣብዮ ከሎ ኦፍኮርስ ዶናልድ ትራምፕ ስውን ክቆጥዑ ናብ ካልእ ክኸይድ ከም ዝኽእልን ብሓፈሻ ዝኾነ ንብረት ኣፕስ እናመስረቱ ካብ ኣሜሪካ ዝብገስ ንብረት ዘበለ ኣይገዝዎን እዮም ዘሎ ኣብ ሱፐርማርኬታት እዚ ከዓ ሓደ ርኡይ ዝኾነ ተቃውሞ ኣብ ዓለምና ልሙድ ዝኾነ ተቃውሞ ኢና ንርኢ ዘለና ብሓፈሻ ኤሮፓ ናበይ ገጾም ይኸዱ ኣለዉ ካናዳ ናበይ ይኸዱ ኣለዉ ኣሜሪካ ናበይ ይኸዱ ኣለዉ ኤስያ ናበይ ይኸዱ ኣለዉ ድማ ንርኢ ኣለና ሓንቲ ናብ ኣፍሪካ ከይኣትኹ ከለዉ ሓንቲ ናይ ጂኦፖለቲክስ ክበኩም እየ ብኣጌርና ክንሰግሮ ንኽእል ኢና ኣብ ኤሮፓ ዘጋጥም ዘሎ ይስውን Clashes have been taking place between protesters and police at Istanbul University. It's one of several demonstrations that have sprung up across the city as people flout a ban on gatherings imposed in the wake of the arrest of Istanbul's mayor. Ekrem İmamoğlu from the country's main opposition party was detained on charges of corruption and aiding a terrorist group. His Republican People's Party say the arrest of ኣብ ቱርክ ድማ ሓደ ኣገዳሲ ፖለቲከኛ ብኤርዶዋን ስለተታሕዘ ዓብይ ሰላማዊ ሰልፊ ኣብቲ ከተማታት ክረአ ጀሚሩ ኣሎ ኤርዶዋን ኩሉ ግዜ ኮንትሮቨርሻል ሰብ እዩ ብዙሕ ፀላእቲ ኣጥርዩ ዘሎ ሰብ እዩ ኣብ ውሽጢ ጥራይ ዘይኮነ ኣብ ደገ እውን ምክንያቱ ኣመና ናይ ረብሓ ስለ ዝኾነ ኣብ ዝኾነ ቦታ እናኸደ ዝገራጮ ረብሓታት ከጋጩ ዝፍትን ሰብ እዩ ስለዚ ብደገን ብውሽጥን ብዙሓት ፀላእቲ ክህልዎ ከም ዝኽእል ፍሉጥ እዩ That's why ሕጂ ገይርዎ ዘሎ ፖለቲከኛ ቀንዲ መቀናቅንቱ ዝኾነ ኣሲርዎ ክበሃል ከሎ ብደገ ምትእትታዋት ክግበር ከም ዝኽእል ዘተንብህ ኣሎ ኣሜሪካ ኣይፈታዊ ናይ ፀላይን ገይሮም እዮም ዝርእይዎ ብፍላይ ሕጂ ድማ ምስቲ ምስ ኤሮጳ ዝገብሮ ዘሎ ምንቅስቃስ ራሻ ቀለም መሓዙ እዮም ነይሮም ሕጂ ግን ብክሪቲካል ክርእይዎ ዝኽእሉ ሰብ እንተሎ እዚ እዩ ምክንያቱ ድወጆክ ዝፃወት ዘሎ ሰብ ንነዊሕ እዋን ነቲ ኩናት ናይ ራሻ ዝመዝመዞ ሰብ እንተሎ እዚ ነይሩ ኣብ ሱርያ ዝገበሮ ክሕደት ድማ ካላርስቲ ክኸውን ዝኽእል ስለዚ ኤርዶዋን بإسرائيل وننتخونه بتي يحجز بتي ما أنصارهم كل جزء صلة كم زهلوز قبر زنبري بكل من قدي على أتزل لو وسب سلزقونه إذا سبزون أبحرجا كاتغليو we are going to observe أب سوريا زجبرون بشار الأسد مودع زجبرو كله أب قمتي تيخا كم زعينات عنوات كجات وعجرجر كجات كم زغلب تهجرون قمتات نيريو دروتي زلوا كنا تقدمه بمايت شحات غطر حزبي أب اسطنبول حقي أب ترجعون خيواتو زخل كل حقواتو إن كله نعود حسام سلام على سلفي يجبروا خمسة لو يزن كرزلو نتكون تاتنا تقطعت لنا دما كنحبركم كم فتنينا
ጎኑ ናይ ኢራን ውን እቲ ኣብ ከባቢና ዘሎ ጸገም ውን እናቐጸለ ዝኸይ ዘሎ US is sharpening its attack on Yemen. American fighter jets and missiles from its aircraft carriers continue to pound Houthi targets. The Houthis are not backing down. They have launched yet another attack on American warships in the Red Sea. US strikes forces its top leaders to go into hiding. The Houthis are now pledging to escalate the war. Our next story bringing you... ብሓፈሻ እቶም ሑቲ ዝበሃሉ ኣብ ከባቢና ዘለዉ ድማ ምስ ዶናልድ ትራምፕ ምስ ኣሜሪካ ዘለዎም ቃልሲ ስቕ ኢሎም ተዳሂሎም ብነፈርትን ብሚሳይላትን ዝድቅሱ ከም ዘይኮኑን ኣብተን መራኽብ ናይ ኣሜሪካ ኣብ ቀይ ባሕሪ ዘለዋ ዝተፈላለየ መንገዲ ባሊስቲክ ሚሳይል ይኹን ድሮናት ብምስታት ግብረ መልሲ ክቡን ናቶም ግደ ንሳቶም ውን ነቲ ኩናት ተቐቢሎም ከም ዘለዉ ነቲ ቻለንጅ ኣክሰፕትድ ብምባል ኣብ ጎኑ ክንቀሳቐሱ አንጻሩ ክንቀሳቐሱ ጀሚሮም ከም ዘለዉ ኢና ንርኢ ዘለና in his country. This region has been ravaged by war over religion, ethnicity, and minerals since the 1990s. More than 6 million people have died. Now, the first conflict began amid the 1994 So እንታይ ኢና ንርኢ ዘለና ኣብዚ ሃብቲ ናይ ዲሞክራሲያዊት ሪፐብሊክ ኮንጎ መዛረባ ኣርእስቱ ኮይኑሎ እቲ መራሒ ድማ ሓንሳብ ኣብ ቀጠር ይርአ ሓንሳብ ምስ ፈረንሳይ ይርአ ሓንሳብ ምስ ኣሜሪካ ኣብዚ ቀረባ እዋን ግን ሃብቲ ናቱ ንኣሜሪካ ውሰድዎ ይብሎም ከም ዘሎ እዩ ዝንገር about the discussions for a deal with your country. Thank you very much. Good evening to you. We are looking for partnerships, and we have established partnerships with many other countries, and we think the United States of America, given its role and influence around the world, is an important partner to have. كم تريو زلهم الزمراء هنا ديمقراطية ريبابليك كونغو مس رواندا أبز جبر زلو باسي ويون مس إسرائيل سلسلة زبالة توجد اللي عندي زجبر زلو تباسي تدما نزوم حجر دي أرسي سلسلة قطعهم كاب رواندا توصل ويون تيم 23 زبال كاب زعوة له أمريكان عمسو نسخاتكم وصدوه بمبال نزخون يكون حجر نفرنسا يكون أمريكان أوروبا أتيهم وصدوه نزر رواندا تبال تراي أطفولي نزك هجامة زبال تراي أطفولي بمبال كلت يوم كابحت حدوم نيم زقدوجن نايب حق الزحزن تريو إن رزلنا بأفريقيا أتي مجزاتن بحقنا مجزاتن تنبرك خنتنا أفريقيا دما بقعد نريو لنا حجنا بتزوبنا خنحل فينا لايك مقبار سبورت مقبار أي توقار سنابلكو مجمريا بس غنجمر የቀይ ፍላጎታችን ከሶማሌ ከጅቡቲ ከኤርትራ ከኬንያ የሚያጣላ የሚያዋጋ መሆን የለበትም የጋራ ሀብት ነው 5000 ኪሎ ሜትር ሲሾር አለ እዚህ ቀጠና ውስጥ ለሁላችን በቂ ነው ተነጋግረን ተግባብተን ሁሉ ተጠቃሚ በሚያደርግ መንገድ መፈጸም ይቻላል ሰሞኑን ከኤርትራ መንግስት ጋር حجنتاي زبل زلوزي انا بحكي كم تاتري واد لهم بيمان ملحسو ناب 10 اسرع منقدي زتواويو نزا امين كادما زخونه ديل كتقبر كبيديو ابزا حجز قبرا بارلما بزح صاغط خمزلو ويون صاغط يسمعوا كمزلو ردو يجن ملو بملو دما نتكونتات كسخاخلو يدل كمزي اللي يزنقر زلو بزعبا قداي كيف بحرك زارب كله حدا 5 كيلومتر زخون افتق بحري كمزلون نخلنا كاكل زغليو كاكل سلا زغل يكون كان بجبت تتقام زلغا انا زي سبزي بفصم كاي كردا انا زي كل انتاي كغبر يزدل زلو اوف كورس نفلطينات علامه اتباهغي انتاي مخانو وريرو ناي كالي بحري ناي كالوت هابتن خوسدي يزدل زلو اجي 5 شحدي ولا 9 شحدي it doesn't matter افدق بحري ابزينات كفيل كي خاتتكم period كندي غزي كنغرو زلو كندي غزي كزربو زلو we don't understand it افدق بحري 5 شح يكون 25 شح يكون يا إثيوبيا أفتح بحري يبلان لازم يسقروا بابتا ترى داديا كتكام زلوا ترى داديا كتكام تخينا ولا ونتنسوم زبلوا زلوا درجة قال الأولى ونزلوا أفتح بحري هجرات كبوخان دحرو خينهم تأمامن قربيت تخين كاترايو تأمن سرب دحرو خين كاي تأمن مراحين دحرو خين كاترايو إذا سبزقن أبصبح بروباغندا ناي بحري زقبر زلوا أبصبح كادرتات ناتو بزعبا لولا ونتنا هاجرات نقطعس قد معامت نسوماليا كم بتاتنا ينادو بأنا ياربو فيلد مارشال ناتو نسوماليا مهلاوي عبيد نايزو مركوستو قالوا دنا بلا نسوماليا بزح فكرون عنديرونيو هجدما زعمت إسرائيل مشدبا نبي إرترا عصبنا تنايدو عصبي بتصحنا يدو استفلا لي من قدي نب عصب زغناي بروباغندا يقبر له بفلايتهم كادرتات ناتو
ውጹእ ዝኾነ ከምዚ ብግምት ወይ ገለመለ ዘይኮነ ንዓሰብ እናቆረፁ ብዝተፈላለየ መንገዲ ልዕሊ ኩሉ ድማ ኣብ ውሽጣዊ ጉዳይ ናይ ኤርትራ ሰፊሕ ዝኾነ ፕሮፓጋንዳ እዮም ዝገብሩ ዘለዉ ነቲ ህዝቢ ኤርትራ ስምዒታቱ ንምህራም ነቲ ህዝቢ ኤርትራ ተላዓኢሉ ረጂም ቼንጅ ዝደልይዎ ከተግብረሎም ዝኽእል መንገዲ ንምስላጥ ኩሉ ዝከኣሎም እዩ ዝገብር ዘሎ ሕጂ እቲ ሓሶትን መታለልን ምዃኑ ሰብ እዚ ብኸመይ ከረየኩም እየ ኣብቲ ፓርላማ ዝዛረበ ዘሎ ኣብቲ ነፍቲ ሚድያ ብእንግሊሽ ዝፅሕፎ ዘሎ ነንበይኑ ምዃኑ ክትፈልጡ ክትክእሉ ኣለኩም ኣብዚ እንታይ ዝብል ዘሎ ምስ ኢትዮጵያ ሕጂ እንታይ ክብል እዩ ኩናት እናደለየ ንኩናት ዝፅሕተር ዘረባ እናተዘረበ ኩናት የለን ምስ ኤርትራ ዝብል ዘሎ ስምዑ ኣብዚ ሕጂ ይቻላል። ሰሞኑን ከኤርትራ መንግስት ጋር ግጭት ይፈጠራል የሚል ስሞታዎች ይሰማሉ። ለተከበረው ምክር ቤት፣ ለኢትዮጵያ ህዝብ፣ ለኤርትራም ህዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥም ወደው ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ያላት ፍላጎት እንነጋገር ነው። እንነጋገር ሰጥቶ ሕጂ ኣብ ቅድሚ ቤት ምኽሪ ወይ እውን ኣብ ቅድሚ ፓርላማ ክብሎ ዝደሊ ነገር እንተሎ ብዛዕባ ጉዳይ ናይ ኢትዮጵያ ናብ ኤርትራ ትዘረባ ስምዕዋ ዋላት ጋዜጣታት ናቶም ብተደጋጋሚ ዝገልፆ ዘሎ እዩ ብዛዕባ ንጉዳይ ቀይሕ ባሕሪ ክትብል ኢትዮጵያ ንኤርትራ ክትወረያ ዝብል ዘሎ ዘረባ ክውንነት ዘለዎ ኣይኮነን ብናይ ሓይልኻ ክትወራ ንኤርትራ ይሲ መብዛሕትኡ ሰብሲ ኢትዮጵያ ንኤርትራ ክትወራ ትኽእል እያ ደምካይ ዘፍልሓልካ ከም ኤርትራ ኮይንካ ደምካይ ዘፍልሓልካ ክወርር ዓቕሚ ስለ ዘለዎ ኣይኮነን ከም ዝብል ኩሉ ግዜ ከምዚ ዓይነት ኢሜጅ ኤርትራ ድኽምቲ ነብሳ ክትከላኸል ዘይትኽእል ዓቕሚ ከም ዘይብላ በት ሂ ኖውስ ኤርትራ እያ ማዕኮሩ ድሒናቶ ኤርትራ እያ ነዚ ሕጂ ዘለዋ ኩርሲ ኣብ ሒሳትሉ ነዚ ብምግባራ ንዕዑ ንፅጥቂ ኢላ ይገበረቶን ኦፍኮርስ ዊ ኦል ነው ዳት ግን መስማር ግን ክወግኡሉ ነይርዎም ከምቲ ትኽክል መስማር ኣይወግእዎን ተርዲኹም ኣለኹም ኤርትራ ነዛ ኢትዮጵያ ትበሃል ሃገር ዝኸፈለቶ ዋጋ I don't know ማንም ኤርትራዊ ንዑ ክፅብፅብ ከሎ ኣብ ውሽጡ ክሳዕ ክንደይ ሕርቃን ከም ዝስምዖ ይፈልጥ እየ ኤርትራ በዛ ሃገር እዚኣ ክፀግቡ ከሎ መፅኦም ክነድሑናን ክረግፁናን መምስ ተሸገሩ ግን ርድኡና ኢሎም ንዓና ብናትና ፃዕሪ ብናትና ድኻም ብናትና መስዋእቲ ክንደይ ረጂም ኣብቲ ሃገር ደው ኢሉ ኣሎ መለስ ዜናዊ ይኹን ህወሓት ንኣዲስ ኣበባ ኩርሲ ክሕዝሉ ዝኽእሉ ምክንያት ኣይምነበረን ኤርትራ ስለ ዘብፅሓቶም ጥራያ ህዝባዊ ግንባር ስለ ዘብፅሖም ጥራይ እዩ ክሳብ ዝደላደሉ ጎይታየይ ኣብሻይ ክብሉ ፀኒሖም ልክዕ ምስ ተደላደሉ ግን ገጅፍ ካራ ሒዞም ብድሕሪት ክሓርዱኻ ይመፁ ቃል በቓላ ክሓርዱኻ እዮም ዝመፁ እዚ ድማ ትማሊ እሱ በጃኻ ርድኣኒ ኣስመራ ንጎሆም ምሸትን ከይዱ ርድኣኒ ሰራዊት ህዝቢ ኤርትራ መንግስቲ ኤርትራ ናይ ሰላም ሓይሊ እዩ ብኤርትራ ጥሒሱ ዝመፅእ ፀላኢ የብልናን ኤርትራ እንትርፈ ንሰላምና ንሕማቕ ዝሓስብ ኣይኮነን ሓቂ 100% ዝፀገም ግን ክሳብ ዝደልዎ ከም ዝብል ነይሩ ክሳብ ዝደልዎ ከም ኢሉ ሕጂ እውን ዓቕሚ ስለ ዘለዎ ኣይኮነን ዝፍክር ዘሎ ዓቕሚ ስለ ዘለዎ ኣይኮነን እቲ ፀገም ግን ኤርትራ ስጉምቲ ስለ ዘይወስዱ ፅንኢልኩም ክሰምዕዎ ኢኹም ትዕቢት ናቶም ካበይ ከም ዝብገስ ሓደ ትዕቢት ናቶም ካብቲ ኤርትራ ዘለዋ እቲ መርሕነት ናይ ኤርትራ ዝኽተሎ ዘሎ ለባምን ብስኡልን ርግፅ ዝበለና ተሓሳስበ ካብ ዝብገስ እዩ ብርግፅ ካብ ዝብገስ ዘይኮነ ካልእ መለክዒ ካልእ ትንተና ክትበይ ትኽእልኒ ኢኻ ንስማዓዮ ዳሓን ነዛ መልሓስ እዚኣ ኣሚኑ ኤርትራዊ ዝኾነ ይኹን ክስምዖ ከም ዘይክእል ግን ርግፀኛ ኮይና ኣብዚ እዋን እዚኣ ኩሉ ኤርትራዊ ርግፀኛ ክኸውን ይኽእል መቀበል ባለበት መርህ ህዝቦች በሚጠቅም መርህ በገበያ መርህ ሰጥቶ መቀበል ፍላጎት እንነጋገር ነው። እንነጋገር ሰጥቶ መቀበል ባለበት መርህ ህዝቦች በሚጠቅም መርህ ነነጋገር why do we need to discuss with you we have no damn business to discuss with you ሉላው ሃገሪና መሬትና ባህርናን ኣለና it's not your business we don't need to negotiate we don't need to speak to you ናብ ገጽ ናብኡ ገጽና ክንሸይን ተደይ መሬትና ባህርናን እዩ the good thing is to ዝሕጉሰኒ ክፋል ኣብዚ እንታይ እዩ ኤርትራ strength ስለ ዘለዋ ሓይሊ ስለ ዘለዋ ኤርትራ እዚ ኩሉ ዝብሎ ዘሎ trust me ዓቕሚ እንተዝህልዎ ነይሩ ዘዛርባ ኣይምነበሮን ነይሩ ንኤርትራ ኣብ ሓፂር ግዜ ወሪሩ ኩሉ ዝደልዮ መገበረ ነይሩ ህዝቢ ኤርትራ ድማ ካብቲ ቅድሚ ሕጂ ዝነበረ ናይ ሃይለ ስላሴ ዝነበረ ኣካይዳ ህዝባ መሬታን ባህራን እምበር ህዝባ የድልየና ዝብል ካብኡ ዝገድድ ሕማቕ ክገብር ምኻለ ስለምንታይ ከም ብለኩም ኣለዎ ስለ ዘለኒ ይኮንኩና ኣቢ ብድሮናት ህዝቢ ዝቐትል መራሒ እዩ ተርዲኹም ኣለኹም ኢትዮጵያዊ እዩ ህዝቢ ኢትዮጵያ ብድሮናትን ብሚሳይላትን ዝሃርም ዘሎ እዩ ብነፈርቲ ኩናትን ዝሃርም ዘሎ እዩ ኢማጂን ህዝቡ ከም ክገብር ዝኻለ ኣብ ልዕሊ ኤርትራ እንታይ ክገብር ይኽእል ኣብ ትግራይ ኩናት ስለ ዝጀመረ ነቲ ህዝቢ ትግራይ
ባንክታትን መድኃኒትን መግብን ኩሉ ነገር ከልኪሉ ንሰለስተ ዓመት ብጥሜትን ብደርቅን ከም ዝጠፍእ ዝገበረ እዩ ንህዝቡ ከም ዝገበረ ናይ ኤርትራ እንታይ ገበረ እዩ ናይ ኤርትራ ቂምታ ኣለዎ ናይ ዓመታት ዝቐፀለ ንጉሶም ይኹን ደርጎም ይኹን ሃይለ ስላሴዮም ይኹን ወላ መለሶም ኩላቶም ከዓኑ ከለው ንኢትዮጵያውያን ኣብቲ ናቶም ሳይኪ ኣብ ርእሲ ናቶም ስምብራት ይገዲፍሎም ኤርትራ ኩሉ ግዜ መሰንበር ክኸቶም እዮም ኩሉ ግዜ መሰንበር ክኸቶም እያ ስለዚ ፊልድ ማርሻል ናቱ ክርኢ ከሎሲ ኤርትራ እንታይ ምዃና ይትረአዮ ምሩኽ ዝነበረ ናይ ኤርትራ ዝማርኾቶ ወታደር እቲ ዝበለፀ መኮነን ኩናት አንጻር ኤርትራ ክመርሓሉ ዝገብር ዘሎ ጆክ ተማሪኹ ዝነበረ ኤርትራ ብሊዕ ኣናስትያን ዝሰደደቶ ምሩኽ ንዑ ፊልድ ማርሻል ገይሩ አንጻር ኤርትራ ውግእ ክገብር ዝሓስብ ዘሎ ኢማጂን ኤርትራ ንእሽተይ ሃገር እያ ብናቶም ርእሲ ውሕድ ህዝቢ ዘለዋ ንሕና ዝኩሉ ከለና ከመይ ገይሮም የንበርክኹና ዝብል ነቲ ኢጎናቶም ኤርትራ ሽዋሕዋሕ ኣቢላታ ልክዕ ከምዚ ጥርሙዝ ምስ ፈናኻያ መሬታ ይትኸውን ከመይ ኮይናታ ኢጎናቶም ሕጂ ነታ ኣብ ውሽጦም ዘላ ኢንተርናል ኢንፍሪዮሪቲ ኣብ ውሽጦም ዘላ ፀገም ካብ ኩንነት ዝተበገሰ ፀገም ድማ እዩ ኣብ ኤርትራ ዝኸደ ከም ዘይምለስ ከም ሕጂ ኢለኩም እየ ናብ ኤርትራ ዝኸደ ብሰላም ተመሊሱ ፊልድ ማርሻል ማዕረግ ዝወሃቦ ተዋሓደ ኮነሬል ዝወሃቦ ኤርትራ ከይዱ ሃዲሙ ድዩ ተማሪኹ ድዩ ተሓቢዩ ድዩ ናብ ኢትዮጵያ ብሰላም ተመሊሱ ወታደራዊ ሓላፊ ዝኸውን እዚ ከዓ ንምርሳን ወይ ገለ ይኮነን ፋክት እዩ ጀነራላት ናቶም ኩሎም ራይዎም that's what we see so ሕጂ እንታይ ክገብር ዝፍትን ዘሎ ሂብካ ምቕባል ኣይንህብ ኣይንቕበል ኪድናትካ ሒዝካ ጥፋ ቅድሚ ሕጂ ባሕርኹም ኣየድልየናን እዩ ምሳኹም ክነግድ ኣይንደልና ኢሉ መራሒኻ ብጅቡቲ ከይዱ ስለ ዘዋፅኦ ኢላው ከይዱ ተገዲዱ ይኮነን ከይዱ መሪፁ ኣይደልን ኢሉ ኣብ ደገ ባሕር ናይ ኤርትራ ከይትረብሕ ኢሉ ከምታ ንጅቡቲ ከፊልካ ትጥቀመላ ዘለኻ and you don't raise any questions ዝኾነ ሕቶ ዘይተልዕል ዘለኻ ኣብ ኤርትራ ክትመፅእ ኮይንካ ከፊልካ ትጥቀም እንተዘየለ ድማ ገንዘብካ ንብረትካ ሒዝካ get lost ከምዚያ ዝብል እዩ ዝደልዮ ዘሎ መንግስቲ ኤርትራ መቕበል ኣይትክን of course ቋንቋ ዲፕሎማሲ ስለ ዘሎ ብሓፈሻ ግን እዛ ዘለናያ መድረኽ ወሳኒት መድረኽ እያ ኣብይ ኣሕመድ ግዜ ጥራይ ክሽምድ ዝፍትን ዘሎ እዚያ ድማ ምርዳይ አይደል በገበያ መርህ ይህንን ችግር እልባት እናበጅለት ዝም ብለን ብናልፈው ዛሬ ነገ ጦስ ያመጣብናል እንጋፈጠው እንወያይ ነው እንጂ እንዋጋ አይደለም ውጊያም አያስፈልግም ብዙ ክሶች ይሰማሉ አብዛኛው ክስ ውሃ አይቋጥርም የኤርትራ ህዝብ ወንድም ህዝብ ነው የኤርትራ ህዝብ ምስኪን ህዝብ ነው እንደ ኢትዮጵያ ለማድረግ የሚፈልግ ህዝብ ነው የሚያስፈልገው ልማት ነው ውጊያ አይደለም ተባብረን መልማት ተባብረን መስራት ነው እንጂ አንዱ አንዱን መውጋት የኛ እቅድ አይደለም የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው ብልጽግና ኖረ አልኖረ ይሄ ምክር ቤት ኖረ አልኖረ 130 ሚሊዮን ህዝብ ኢኮኖሚው እያደገ ያለ ህዝብ መለወጥና ከድህነት መውጣት የሚፈልግ ህዝብ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም this is clear ዝኾነ ምናልባት ሎምን ተደይሰለጠኒ ድሕር ወለደውን መጽኤ ክጎብረ ነቲ ኩናቲ ናፍቲ ጀነሬሽናል ኮንፍሊክት ዘሰጋግር ዘሎ ናይ ወለዶ ኩናቲ ዘርኢ ዘሎ ተርዲኹም ሎምን ተደይሰሊጡኒ ደቀይ ወይ እውን ኣብ ዝተዓመኒ መዓልቲ መጽኤ ነቲ ኩነታት ከተግብረ ዝብል ዘሎ so I don't know how ማኣሲኻ ሲሪየስ ክትወስድ ዘለካ ነዘረባዚ ኣይርዳንን ያነ መራሒ ናይቲ ሃገር ኣብ 4 ኪሎ መራሒ ኣብ ቅድሚ ፓርላማ ቀሪቡ ሕቶ ቀይሕ ባሕሪ ኤግዚስተንሻል ሕቶ ይንዓና ይብል ኣሎ ሕቶ ባሕሪ ይኮነን ዝብል ዘሎ ሕቶ ቀይሕ ባሕሪ ድማ ብኤርትራን ጅቡትን ጥራይ ዘሎ ወይ እውን ብሱዳን እዩ ዘሎ ብሶማልያ ይኮነን ዘሎ ቀይሕ ባሕሪ ይኮነን እሱ ስለዚ ኤክስክሉሲቭሊ ብንጹር ብዘይ ህብብ ባሕሪ ከም ዘድልዮ ዘሎ ሕቶ ናይ ባሕሪ ድማ ወይ እውን ሕቶ ናይ ኣፍደገ ባሕሪ ድማ ኤግዚስተንሻል ሕቶ እዩ ናይ ህላወን ዘይህላወን ሕቶ እዩ ዝብል ዘሎ ስለዚ ብኣፉ ንሕና ውጋይ ንገብርና ህዝቢ ኤርትራ መስኪን ህዝቢ እዩ ልምዓት እዩ ዝደሊ ዘሎ ምዕባለ እዩ ዝደሊ ዘሎ ስለዚ ንሕና ንዓቢ ኣለና ንምዕብል ኣለና 130 ሚልዮን ኣለና ብላብላ እናበለ እታ 120 ናብ 130 ደይቦም ኣሎ ባይ ዘ ወይ ቁፅሪ እዩ ብኣፍካ እዚ ደይመደ ኢሎም ዝብልዎ እዮም መንግስቲ ኤርትራ ጎስጓስ ክጅምር ክኽእል ኣለዎ ኢልና ኢና ንሕና 6 ሚልዮን ዲና 7 ሚልዮን ህዝቢ ኤርትራ ከም ዝኾነ ክነግር ክኽእል ኣሎ እዛ ስታቲስቲክስ ኢምፖርታንት እንደገና መንግስቲ ኤርትራ ድማ ብዝሰፍሐ መልክዕ ክንደይ ግዜ ኢና ክንዛረብ ህዝቢ ኤርትራ ክባዛሕ ክፅዕር ክኽእል ኣሎ ላይክ ሲሪየስሊ ከምቲ ዲጋታት ዝግበር ዘሎ ህዝቢ ኤርትራ ንክባዛሕ ክፅዓር ክኽእል ኣሎ ህዝቢ ኤርትራ ኢዝ ቨሪ ቨሪ ኢምፖርታንት ውሑዳት ከለዉ ብርክታት እዮም ግን ክበዝሕ ክኽእል ኣሎ
ስለዚህ እቲ መንግስቲ ዝያዳ ኢንቨስትመንት ናታ ብገጠራ ስለ ዝኾነ ህዝቢ ኤርትራ ንኽራባሕ ካምፔይን ክግበር ኣለዎ ሕርሻታት ኣለዎ ብፍላይ ኣብዚ ጋሽ ባርካ ንሪኦ ዘለና ናይ ሕርሻ ምዕባለታት ገለመለ ህዝብና ድማ ኣብ ገጠር ስለ ዝነብር ሞቲቬት ክገብሮ ኣለካ ክትምህሮ ኣለካ ከተተባብዖ ኣለካ ፋሚሊ ፕላኒንግ ዝበሃል ዲፓርትመንት ዘሎ ድማ ክትቀትሎ ኣለካ ፕላኒንግ ኣይደለን እዩ ህዝቢ ኤርትራ ክባዛሕ ጥራይ ዘለዎ ኣይነው እቲ ገለገለ ሰባት ኣሎ ናይዚ ምዕራባዊ ሊበራል ተሓሳስባ ዘለዎ ገለመለ ነው ህዝቢ ኤርትራ ክባዛሕ ክኽእል ኣለዎ ኣነ ናተይ መርገፂ እዩ መንግስቲ ናቱ መርገፂ ኣለዎ ናተይ መርገፂ ግን ህዝቢ ኤርትራ ክባዛሕ ክኽእል ኣለዎ ከምኡ ድማ ህዝቢ ኤርትራ ተቆፂሩ ቁፅሪ ህዝቢ ኤርትራ ክነገር ክኽእል ኣሎ ተዘየለ ድማ ከምዚ ናቶም ሓሰውቲ ኣነ ዴት ሹር ርግፀኛ 100 ሚልዮን ዝበፅሑ ህዝቢ ከም ዘይኮኑ እዚኦም እቲ ቁፅሪ ባዕሎም ወሲኾም እዮም ስለዚ ከምኡ ኢልካ ኣብቲ ዳታቤዝ ናትካ ዋላ ሓሱ መን እዩ ዝኸሰካ ሓሲኻ ኢሉ ካልእ መፅናዕቲ ክሳብ ዘይገበረ ክሕሱ ይክእል ይካል ስለዚ ኤርትራ ካምፔይን ናታ ብዝሰፍሐ መንገዲ ክትቅፅሎ ክትክእል ኣለዋ ምክንያቱ ዘለዉ ናብ ጎረቤት ካብ ሓሶት ዘይፀግቡ ካብ ተንኮል ዘይፀግቡ ንህዝቢ ኤርትራ ድማ ኩሉ ግዜ ዋጋ ከኽፍልዎም ኣብዚ ከም ትሪእዎ ዘለኹም ሰፊሕ ዝኾነ ካምፔይንን ሓሶትን ክዛረብ ውዒሉ በዚ ተገምቲሉ ኸ ኣብቲ ኦፊስ ኦፍ ፕራይም ሚኒስተር ኢሉ ኣብቲ ኢንተርናሽናል ሚድያ ብእንግሊሽ ዝሓፈ ኸ ኢትዮጵያ does not have any intention of engaging in conflict with Eritrea ተርዲኹም ኣሎ engaging in conflict with Eritrea for the purpose of gaining access to the sea. Rates when I take a cynic, access to the sea. Absolutely. Hasot easy. Our desire is to engage in a dialogue and discussion on this matter instead. Access to the Red Sea is nevertheless, access to the Red Sea is nevertheless an existential matter for Ethiopia. What we want is to peacefully address our current challenge. ስለዚ ዝኾነ ይኹን ኮንፍሊክት ዝኾነ ይኹን ውግእ ንዝኾነ ይኹን ሕማቅ ድልውነት ከም ዘይብሉ ንዓለም ክእምን እዩ ዝፍትን ዘሎ ደይመደይሉ በቲ ቋንቋ ዝዛረበ ዘሎ ድማ ኣገይን ሎሚ እንተደይ ሰሊጥኒ ምስ ሰለጠኒ ክመፅእ እየ በዚ ኣጀንዳ እዚ ዝብል ዘሎ እንድሕሪ ከምኡ ዝብለካ ከሎ እንታይ ካ ክትገብር ዘለካ ስኻ ክሳብ ንሱ ዝሰልጦ ኣጀንዳታቱ ክፅበየ ኣለካ ክሳብ ንሱ ውሽጣዊ ፀገማቱ ኣረጋጊዩ ሰራዊቱ ኣሰልጢኑ ኣፅዋራቱ ገዚዩ ምስ ተደላደለ ምስ ሓየለ كمزيك واقع كده هاوس بيزلك I know the answer is very clear تملسك نقول لسه بنتصري I think من سير ترى نزيد أفعال كاف مخرج خلاه يكون عندن أبتها هجر soft spot نيجي بياسي بتعيل بيزر يوم تمنج سابير ترازل سابح الجزر أنا يا مالك بوليس ناتو نتاي إثيوبيا كم هجر كتفرس هيدا لياني يا البوليس نايت منجستيو كم دبلوماتيك على كم خطب الصبغي بتاك بارجن إثيوبيا اختفرس يبلاني الكام كلاس مالت نفس قتلات يزبلو كم يرتراوي suicidal mission هذا إثيوبيا كتد حنا يتغليها بس عجز اللاتو بعلاتهم زبلو وزلويو إثيوبيا كتد حنا زغل ما محيلي إلا دحين كابافهم نسمعيو إثيوبيا كتد حنا يتغليها كلا إدما هذا معلتي they are going to come لك كم زين تمن تسكيم كات خيد ويت تتابعوا أبتز أمي لا معلت كبال حكام وعانو فلوتي كبال عكاي أنسلة تسكيم كات خيد تلغى مستأميت مسدلوه كبال حكام وعانو فلات there are some animals رح زي بالله كساب مسدلوهم كحن كسوز غلو مسدلوهم من كبال عخاز غلو ماي ناتي جم كم يرتراوي أمز حلفة 100 عام تاريخ نايز بيرتران تاريخ أيام كبيتوبيا نسبة يرترا نجورو كتركسي لزمت أجزيلا ترى نتازل لا تكمنش تلو نتازل لا تكمنتلو كزوم تكسر قطعي كوينو نسبة يرترا كتحنا يلستبقى سيلا I mean for God's sake تدين كجزوم كله نسبة يرترا هزبوم تزخون يربط تزبلو فيك نديو مفتونون يرم نتلين كتحنوا كاب مرة ملاش كيد كم دليت كلامه تركوه ما تصخلوا قبسي they have never done a single step نسبة يرترا كلا غلو ليلا تديهم له so هاي كدمة أشحات عمتات زنبرة قدفوا نراس ولد مكايل ينخالص قبروا وش قدفوا دحين شو السباي معبلنا يركتب التخليخ إتا هاجر كم هاجر بس قاموا من نتي إيرتراز بهالمريت نقاط حنو تبقى سجيروا ما يفلتوني the moment إيرترا ناس إنها تخترق مجمرات جد ناس إنها إيرترا مخلف تبقى يوم ترى دي كونس نتي إيرترا زي دليو فدريشن كلها نعو في يوم نتهاجر أم هجران أم الدخامان زخدوا كل نجرينا ناس إنها تزبي إيرترا نخيمة صدمة أبن ده شيء أكيدهم بكابيتاليزم فتينو بكومينيزم فتينو بكل ملكعي بكل من قد لمينو يرترى نصنتان خيترك كل تنقسقسم كسب له مدما التاريخ نعيزه وله اوكي هجي كلت فصاميتات اغاطيمو مالو هذا كابتي اغاطيم زلو زبحال زلو زيو ምናልባት ኣብ ሶሻል ሚድያ እውን ሪኢኹም ትኾኑ ኢኹም ፍሉይ ልኡኽ ናይ ስዑድያ ናብ
ናብ ኢትዮጵያ ካብ ዝኸደን ምስ ሚኒስትር ጉዳያት ወፃኢ ናይ ኢትዮጵያ ከም ዝተራኸበን ኢና ንርኢ ዘለና እዚ ርክብ እዚ ንምንታይ ከም ዝኾነ ናይ ክልቲኦም ሽርክነታት ንምዕዛዝ ዝተገበረ ምዃኑን ግን ብዙሓት ሰባት ሪያክት ክገብርሉ ኢና they are telling Abiy to forget about Asab so ብዛዕባ ዓሰብ ዘለካ ዕልምኻ ቀልጢፍካ ቅተሎ ግዜ የብልካን ብምባል መሊሱሉ ብምባል እዮም ፅሒፎም ነይሮም the good foreign minister of Saudi is telling the Ethiopian I have listened ስለዚ ብዛዕባ ጉዳይ ዓሰብ ዘለካ ሕልሚ ኣጀንዳ ካብ ብሕጂ ቅተሎ ንዓኻ ዝምልከት ኣይኮነን እናበለ እዩ ምሂርዎ ዘሎ እናበለ ኤርትራውያን ኣብቲ ፖስት ኮይኑ ዝነበረ ዝፅሕፍዎ ዝነበሩ ኮሜንትስ የዝበኩም ዘለኹ which is true ስለዚ ኣቢቺ ረይዎ ኣቢቺ ክብሎ ከለኹ ናይ ቆልዓ ስለ ዝኾነ መርከብ ከባጥረሉ ኢለ ኣይኮንኩን ኣቢ እዛ ስእሊ እዚኣ ድማ ትዘውራላ ጉዳይ ናይ ቀይ ባህሪ ትብሎ ዓፈርፈር ትብሎ ዘለኻ ተወዲ እቲ ጉዳይ ስኻ ካልእ ካደለ ምናልባት ኣብ ካልእ ዓለም ከይድካ እንተደለኻ ዕድልካ ረእምበር ጉዳይ ናይ ባሕሪ ጉዳይ ናይ ዓሰብ ኢልካ ዘረባ ኣይቲ ግዜ ኣይተባኽን ዝብል መልእኽቲ ከም ዝተዋህቦ እዮም ዝነግሩ ዘለዉ ከምኡ እዮም ዘተንብሁ ዘለዉ ብዙሓት so at the end of the day ንሪኦ ዘለና እቲ ኩነታት ኣብ መንጎ እዞም ክልቲኦም ሓይልታት ሓደ ኤርትራ እውን ብዝሳፈ ገሊፅዎ ነይሩ ከም መወራዘይ ናይ ሶሻል ሚድያ እንድያ ኮይና ዘላ እዚኣ እዛ ስእሊ እዚኣ ሓደ ካብኣቶም መሳዋ ዱሊስ ዓሰብ ሓደ ካብቶም active ኤርትራውያን ኣብ ሶሻል ሚድያ please follow ግበርዎ ኣብ ኤክስ ማለት እዩ what is the message Saudi Arabia sending to Ethiopia so ናተይ ግምት ኢሉ እንታይ ኢሉ ኣሎ I have a legal contract for Asab and any provocation is not tolerated verbal or otherwise ስለዚ ብጉዳይ ናይ ዓሰብ ምስ ኤርትራ ርክብ ገይረ ስለ ዘለኹ ትገብሮ ዘለኻ መናውራ ብኣፍካ ይኹም ተግባራትካ ቅቡል ከም ዘይኮነ ከምኡ ድማ once the renovation of Asab is completed Ethiopia must redirect 50% of its imports and export ስለዚ ድሕሪ ዓሰብ ወደብ እንተፀጊና ወዲና ድማ ገለ ክፋል ናይ ንግድኹም ናባና ከተምፅኡ ትኽእሉ መቕሽሽ ድማ ክንበኩም ኢና ዝብል ማለት እዩ We don't appreciate Ethiopia's migrants lurking كما دما سدتنياتكم بيمنن بقلن غيرهم زمصنا زلو بجاخ نعو تطوابلنا ازارا بارسي كل زي منغو ختيم any more provocations and posturing on any Red Sea state won't be tolerated and this proxy UAE or Saudi will take countermeasures لازم كما دما تي بمنقد UAE تقبرو زلها عندها كايدا دما تطون تبل كايو يمرص معناتو ابتقي بحر زلو صلوا كنصاورو ስለዚህ ንخل ዝብል መልእኽቱን ሂቦም ኣለዉ ናበሉ ይዛረበሉ እስኪ ሕጂ ካብቶም ክረድብ ካብቶም ፖለቲከኛታት ናይ ኢትዮጵያ ዝብልዎ ዘለዉ ክንርኢና መጀመርያ እዚ አርቲክል እዚ ተደጋጋሚ እዚ አፍሪካ ዝበሃል ፋኖ ሚሊሻ launch full scale offensive against Ethiopian forces in Amhara region ሓደ አርቲክል ወፂ ዘሎ ፋኖ ዝበሃል እቶ ጉጅለ ብኮኦርዲኔትድ ዝኾነ ብዝተወደበ መንገዲ በበይኑ ዘይኮነ ብኩሉ መንገዲ መጥቃዕቲ ክገብር ጀሚሩ ከም ዘለዎን معالتات ناي أبي أحمد دما زقصرا كنا خمس خلا معناته ناي فانو دي مسمار حركاتي ناي أبي أبسط أن خص أن يحزقبرو أرست مخاني زنجر لذي فانو offensive in Amhara زي أبكرباك زي زوجي أنا Amhara ethno nationalist group launched a major offensive against Ethiopian National Defense Forces in the Amhara region escalating the ongoing conflict لذي ፋኖ ዝበሃል ብዝተወደበ መንገዲ ሰፊሕ ዝኾነ መጥቃዕቲ ከካይ ጀሚሩ ከም ዘሎ አንጻር ሰራዊት ናይ ፌደራል ሰራዊት ናይ ኣቢ ማለት እዩ ኪ ባትል ግራውንድስ ኣበይ ቦታ ዝግበር ዘሎ እንተሪኢና ድማ ብርቱዕ ዝኾነ ኩናት ኣበይ ይካየድ ኣሎ ኣብ ጎንደር ባህር ዳር among the and along the ጎንደር ባህር ዳር road ኣብ መንጎ ጎንደርን ባህር ዳርን ዘሎ መንገዲ እውን with ፋኖ forces closing roads and targeting ናይ ኣቢ ፖዚሽንስ ለዘም ነቲ መንገዲ ምዕፃው ከም ድማ ነቲ ሰራዊት ናይ ኣቢ ኣብ ዝተፈላለዩ መንገዲ ይሃርሞኦም ዘሎ ብዙ ቪድዮታት እውን ሰርኩሌት ይገብር ኣሎ ከም ድማ ሰራዊት ናይ ኢትዮጵያ casualties the article claims that ኣውሽጣትዮም ዝረኣይዎ እዩ ብቪድዮን ቀዲሖም ኣውፅኦም ነይሮም the article claims that ANDF has suffered over 300 casualties in the past 2 days across multiple fronts indicating the intensity of the Fano assault and strain on ስለዚ እቲ ፋኖ ዝበሃል ንሶም ዝረኣይዎ ዝመስክሮ ጥራይ 300 ዝኾኑ ወታደራት ናይ ኣቢ ማለት እዩ ሓደጋ ወዲቕዎም ከም ዘሎን ኣብ ዝተፈላለየ ቦታታት ከም ዝኾነ እዮም ዝነግሩ ዘለዉ ከምኡውን regional instability ዞባዊ ዘይርግኣት እውን ከም ዘሎ the offensive heightens Ethiopia's internal turmoil adding pressure on Abiy Ahmed's government already grappling with conflicts in Tigray Oromia and tensions with Eritrea ስለዚህ እዚ ሕጂ ዘሎ ኩነታት ድማ ክስተት እዚ ድማ እዚ ኣጋጣሚ ድማ ነቲ ዘሎ ኩነታት ኣብ ኦሮሚያ ዘሎ ኣብ ትግራይ ዘሎ መመሊሱ ከም ዝረስንን
መንግስትና ያቢ ናብ ሓደጋ ገጹ ከም ዝኸይድን ይዝገብሮ ዘሎ ኣብ ልዕሊኡ ድማ ምስ ኤርትራ ይፈኻኸር ስለ ዘሎ ዕላማ ናይ ፋኖ እንታይ እዩ 6 to protect Amhara interests and resist federal control absorbing former Amhara regional special forces and chasing with ስለዚ እንታይ ዝገብር ዘሎ ፋኖ እንተ ኺሉ ነቲ ናይ ኣምሓራ ዞባ ረምሓታቱ ከውሕስ እንተ ብዝለዓለ እንተ ወሓደ እንተ ዓበየ ድማ ኣዲስ ኣበባ ኸይዱ ነቲ 4 ኪሎ ዘሎ ስልጣን እውን ክቋፀሮ ድሌት ከም ዘለዎ ይዝንገር humanitarian concerns ka the violence disrupts transport agriculture and humanitarian aid in Amhara ስለዚ ነቲ ኩሉ ሲቪላዊ መናብሮ ከቢድ ከም ዝገብሮ እቲ ኩናት ዝግበር ዘሎ ይዝነግር ዘሎ political implication offensive challenge Abyss authority the offensive challenges Abyss authority potentially forcing a military or political response ስለዚ ትዝግበር ዘሎ ንዓቢ ካብቲ ዘሎ ዝበዝበርተ መንገዲ ግብረ መልስን ክገብር ዓቕሚ እንተሎ ከገድዶ ከም ዝኽእል እቲ ዘሎ ሽግር ድማ ናብ ዝበኣሰ ክኸይድ ከም ዝኽእል ክገብሮ ከም ዝኽእል ይዝነግር ዘሎ ስለዚ እቲ ንሪኦ ዘለና ኩነታት ካብ ግዜ ናብ ግዜ እናበኣሰ ዝኸይድ ዘሎ እዩ መጠን ፋኖ ከም ዝገበረ ነቶም ናይ ህወሓት ሓይሊ ይኹን ነቶም ናይ ኦጋዴን ይኹን ነቲ ናይ ሸነ ንኩላቶም ሞራል ይዝቦም ዘሎ ምክንያቱ ዝተፈላለየ ግንባራት ዝተፈላለየ ኣጀንዳ ዘለዎም ሞራል ካድራዮም ዘሎ ነዛ ዓድል እዚያ ክትሓልፈና የብላን ዝብሉ ዘሎ ሓይልታት ስለ ንርኢ ዘለና ኢና ኣቢ ኣብቲ ፌደራል ኣብቲ ፓርላማ እውን ብዛዕባ እዚ ጉዳይ እዚ ባህሊ ናይ ኢትዮጵያ ባእስን ውግእን ከም ዝኾነ ንሚእቲ ዓመት ተመሊስኩም ረእይዎ ኩሉ ግዜ ህልኸኛታት ንሓትሕድና ክንቃተል ንደሊ ምርድዳእ ዘይንፈልጥ ገለ እናበለ ምኒን ክብል ተሰሚዑ ማለት እዩ ስለዚ ንዑ ንምፍታሕ ብዙሕ ቻንስ ከም ዘይብሉ ወይ እውን ብዙሕ ፍሉይ ፕላን ክገብር ከም ዘይክእል ይዝንገር ደግሞ በጣም በሚያሳዝን ሁኔታ ማለት ነው በጣም በተሳሳተ ፕሮፓጋንዳና የዲፕሎማሲ አካሄድ ቀይ ባህርን ክሌም አደረገ አሰብን ክሌም አደረገ አይ ይሄ በቃ ግልጽ የሆነ የጦርነት አዋጅ ነው የሆነው አሁን ከዚህ በኋላ የኤርትራን መንግስት ለምን ትዘጋጃለህ ልትለው አትችልም ዓለምንም ነገ ወጥተህ ይሄ ኤርትራ ያመጣብኝ ወረራ ነው ልትል አትችልም ህጋዊ የሆነ ቀይ ባህር የሚባል ወይም ደግሞ አሰብ የሚባል ግዛት በኃይል ወረሬ ይዛለው ይያልክ ይሄ በቃ ግልጽ የሆነ የጦርነት አዋጅ ነው የሆነው አሁን ከዚህ በኋላ የኤርትራን መንግስት ለምን ትዘጋጃለህ ልትለው አትችልም ዓለምንም ነገ ወጥተህ ይሄ ኤርትራ ያመጣብኝ ወረራ ነው ልትል አትችልም ህጋዊ የሆነ ቀይ ባህር የሚባል ወይም ደግሞ አሰብ የሚባል ግዛት በኃይል ወረሬ ይዛለው ይያልክ የዛ አይነት ፕሮፓጋንዳ ለተቀን ደጋፊዎችህ በስርህ ያሉ መገናኛ ብዙሃን እንዲነዙ ያደረክ ራስን ሰላማዊ አድርገህ ልታቀርብ ትችላለህ እንታይ ዝብል ዘሎ እዚ ትክክለኛ ዘረባ እዩ ኢትዮጵያ ኦፊሻሊ ብሃገራዊ ቴሌቪዥናቱን ብዝተፈላለየ መንገድን ኣፍ ደገ ባሕሪ ናይ ኤርትራ መሬት ናይ ባሕሪ ናይ ኤርትራ ልኡላዊ መሬት ናይ ባሕሪ ልኡላዊ ባሕሪ ናይ ኤርትራ ልኡላዊ መሬት ናይ ኤርትራ እናተዛረበን ክወስድ እየን ክምንጭትን እየ ኢሉ እናተዛረበ ከሎ ወራር ናይ ኩናት ንውጅ ኣለና ምባል ድራማ ምዃኑን ዓለምና ትፀገም ናይ ብሓቂ ከም ኤርትራዊ እቲ ዘይፍትሓውነት ናይ ዓለም መመሊሱ እንድዩ ዝሕመካ እቲ ፅቡቕ ነገር ግን እንቋዕ ኤርትራ ከም ፈለስጢም ኣይኮነት ዘይፍትሓውነት ንፈለስጢማውያን ክሳዕ ክንደይ ዋጋ የኽፍሎም ኣሎ ንርኢ ኣለና ኤርትራ ግን ነታ ዘይፍትሓዊት ዓለም ብስርያ ክሳብ ሕጂ ጠጠው ኢላ ኣቶላ እዚ ስሪ ናይ ህዝቢ ናይ ኤርትራ ድማ መሊሱ ክሕይል ኣለዎ ነፍሲ ወከፍ ኤርትራዊ ክሓስቦ ዘለዎ ድማ እሱ እዩ بقلبت راي يكون بقطة باب تكنولوجي بكل نجار بدلونات كلا إذا ما نسأله يخاون كتدخمات كلا لك قال سبات الله جنت عايز بنزله إيرترا ورار نخطو وجه كل مغنيات الله نيتوبيا أب international بيت فردنا كتكسا أب security council سلامتا إيرترا كسب جزء كسا تاون أنا يقرمي لولا ونتنا إيرترا زدفر propaganda تقبر الله إزي حدا كل مغنيات إيرترا نب مناربات وصحف سديدات اللي تخوني أنا سلدي فلتكو وتم زفلتكم فيدباك ابوني مغنياتو لولاونتنا ኤርትራ بقلصن بجهدن يتحسو كم زلون كدوفرو يزاربو كم زلون زغا حدا نفسو زغاله جبن سلو زغونه ኤርትራ اب مغابيا ناي سكيورتي كونسل دي قلب UN كتكسات خليا اتمس دبلوماسيات ኤርትራ زغبرتو صبوق تبقسيو ግን ኪኑ ኤርትራ ولا ወታደራዊ ስጉምት ንክትወስድውን እንድሕር ወሲዳውን ኩሉ ምክንያት ከም ዘሎ ምክንያቱ ቁልዕ ወራር አዋጅ ኣብ ልዕሊያ ተገይሩ ስለ ዘሎ ኤርትራ ኢትዮጵያ ወራር አውጃትላ ከም ዘላ ይዝነገር እዚ ምክንያቱ ንሉላው መሬት ናትካ ኮስድ ይሉ ፕሮፓጋንዳ ዝገብር ዘሎ ሓይሊ ስለ ዝሰኣነት ራይምበር ካሉ ኩሉ በሓሳብ በጽሒዎ እዩ ስለዚ እንድሕር ሓይሊ ክሳብ ዝህልዎ ትጽበየለኻ it's going to be very dangerous ነኤርትራ ማለት እዩ አትችልም ራስን ተወራሪ አድርገህ ልታቀርብ አትችልም የኢትዮጵያ መንግስት አሁን ይሄን ነው ያደረገ ያለው ስለዚህ ሁለቱም መንግስታት እንደ አይነት ችግር ውስጥ ነው አሁን የገቡት
ስለዚህ ይሄ ሄዶ የት ይደርሳል የሚለውን ነገር ወደፊት የምናየው ነው የሚሆነው እርግጠኛ ነኝ ሁለቱም የግድ በኤርትራ መንግስት በኩል የታወቀ ነው በጣም ሪስኩን ካልኩሌት አድርጎ የሚንቀሳቀስ ኃይል ነው ዛሬ ነገ ከነገ ወዲያ ሊመጣበት የሚችለውን ችግር አስቦ የሚሰራ መንግስት ነው የኤርትራ መንግስት ሕጅንታይ ዝብል ዘሎ በሐፈሻ እቲ ኩነታት ኤርትራ ጽጉምቲ ደይ ሙሳዳ ስለዚ ትፈልጥ ወይ ወንገለ ስለ ዝኾነት አይኮነትን ኢትዮጵያ ተወሪሬ ታሪመ ኢሉ ከም ቪክቲም ወይ ከም ግዳይ ኮይኑ ክዛረበሉ ዝኽል ምኽንያት የብሉን ምኽንያቱ ወራር ኃይሊ ክዘምዝ ደል ዘሎ ኃይሊ ከም ዝኾነ ነፍሱ ኣብ ቅድመ ዓለም ኣብ መጋባያና ዓለም ኣፍሊጡ ስለ ዘሎ ኤርትራ ወሪራትን ክብል ዝኽለሉ ምኽንያት የብሉን ነቲ ንሱ ዝገብሮ ዝነበረ ዝንቡ አካይዳ ናይ ዲፕሎማሲ ንምሽፋን እዩ ነዚ ናይ ትግራይ ዝጥቀም ዘሎ ሕጂ ሰራዊት ናይ ኤርትራ ትግራይ ኣትዩሎ ከምዚ ኮይኑሎ ዝብሉ ዘለዉ ነቲ ንሳቶም ክብልዎ ፀንዑ ንዑ ሽፋን ክኾኖም ዝኽእል ወይ እውን ኒውትራላይዝ ንዑ ክህስስ ዝኽእል ገለ ነገር ዲፕሎማሲያዊ ደገፍ ተረኸቡ ኢሎም እዮም ብጊደ ሓቂ ኤርትራ መንግስቲ ኤርትራ ኳልኩሌት ገይሩ ዝኸይድ እዩ ሪስክ ናቱን ኩነታቱን ኩሉ ኳልኩሌት ገይሩ 2-3 ስጉምቲ ንቅድሚት ሓሲቡ ዝኸይድ ዝብል በኸመይ ይገልጾ ስምዑ ኣብዚ ለህዝቡ እንደዛ አይነት ነገር ለህዝቡ ባይሰራም ለራሱ የስልጣን የበላይነትና ቀጣይነት በጣም በጥንቃቄ የሚሄድ መንግስት ነው ስለዚህ ይሄን ጦርነት በተቻለ መጠን የኤርትራ መንግስት ከቻለ አቮይድ ማድረግ የሚፈልግ ነው የሚመስል ከቻለ ካልቻለ ግን ራሱን ተከላክሎ ኢትዮጵያንም አዳክሞ አሁንም የፖለቲካ የበላይነቱን ይዞ መቀጠል ነው የሚፈልገው በኢትዮጵያ መንግስት በኩል በዛ ደረጃ ወደፊት ሊመጣ የሚችለውን አደጋ ተገንዝቦ ከዚህ ጦርነት እንራቅ የሚለው ነገር በጣም አስቸጋሪ ይመስለኛል ለምን አንድ ግለሰብ ናቸው በአብዛኛው የአገሪቱን ዕጣ ፈንታ የሚወስኑት ይሄ ሰውዬ ደግሞ በጣም ሪስክ ቴከር ናቸው ቅርባቸው ያለውን ነገር ነው እንጂ የሚያዩት ራቅ አድርገው ማሰብ የሚችሉ ሰው አይደለም እንታይ ዝብል ዘሎ ወገነ ኤርትራ ንርሑቕ ጠሚቱ ዘዋፅኦ ስትራቴጂ ተኸቲሉ ካልኩሌት ገይሩ ሪስክታት ዝኸይድ መንግስቲ ዘሎ ምናልባት በተኣነ ዘንብቦ ዘለኹ ውግእ ዘይደልዩ ዘለዉ ብዘይ ውግእ ነዚ ኩነታት ክሓልፍዎ ዝደልዩ ከም ዘለዉ ዘተንብህ ምክንያት ኣለዉ ግን ካብኡ ወፃኢ ኩናት ተተቐይሩ እንተመፅዩ ከመይ ገይሮም ነቲ ኢትዮጵያ ዝበሃል ዘሎ ሓይሊ ኣዳኺሞም ፀብለልትነት ናይ ፖለቲካዊ ሓይሊ ከምቲ ዓንተር ኮይኖም ዘሎ ኣብቲ ዞባ ከምኡ ኮይኖም ከመይ ኢሎም ይቕፅሉ ንዑ እዮም ክገብሩ ዝኽእሉ ብግምቲ ኣልቦ ወገን ኢትዮጵያ ኣመና ተቋማሪ ዝኾነ መራሒ ንርሑቕ ዘይጥምት ኣብ ሓፂር ግዜ ክረኽቦ ዝኽእል ጥራይ ዝጥምት ኣርሒቑ ክሓስብ ዘይክእል ኣመና ተቋማሪ ዝኾነ መራሒ ዘለና ንሱ ድማ ሓደገኛ ስለ ዝኾነ ኢትዮጵያ ዝያዳ ግዳይ ክገብራ ከም ዝኽእል ስግኣት ከም ዘለዎ ይዛረብ ኢትዮጵያውያን ፀረ ኤርትራ ዝኾኑ ኢትዮጵያውያን እዚ ክዛረቡ ከለዉ ገለ ኤርትራውያን ዝበሃሉ ዝብልዎ ዘለዉ ድማ ስምዑ እዚ نحن كم دق حاجة أبيسي بقعت يبلون عقمي يبلون عصب كحز زبل كامسيل النمو سقاب كندون دحر عقم ده يبلو سيواي كم سقعات كوينونا تسقعي ناي حدا نخونا لنا مالتي اوكي انت يالو مسلكي ابي بنصر خدو زلو من قدي بتي بروباغندا طرحين تقمط ابايتا انت يالو نرأي أبي بوتادراوين عصب نمخات كل زكالو زغنين ناي أب إمارات زتعاد كعدكي أب إثيوبيا تيولو نعو يأخلوني زبلهم سراويتون بقت سالين ناي كل تصومون دي ناي سلس تصومون إنهابي زأكل عم سراويت أبو غيرلو حجي بقت تاسقاتنا نسو بوتادراو انت زي كوني كرسع زي بلو اتزخدو زلو بدرجة دبلوماسي زخدو زلو كنريئهم كلالنا نناي من هاجراتن إمباساتن نعسب بوقع نخحز مع صو يحكح كم زلو كنريئهم كلالنا نابد حبرات هاجرات انتاي لو كم زلو كنريئهم كلالنا حجزي سلدي فلتو زنتن كبلاي كلني أبي أحمد زرقا ميسايلاتن دروناتن عطيو خم زلو أبي فليتو زفلطي يبلون ما نم زفلطي يبلون اتساقم قنتايو انتاي كغوبيهم زفترو رعدا بزبي إرترا أنس أبي إرترا تقاوم زبهال سألاقي كورونا مسأخلو نهزبو كفرهن كرعدن دسعر يرلخو زحزنيو إثيوبياويان intellectual زبهالو إرترا تقبلتنت كم زلوا يمزفلط سلامتاي نيرترا سلدفت واي كونن كون الناس سلزخوني أبي إرترا زلو دم بتقاوم زبهال جن إرترا كتفيز مهللاناتو سلامتاي إرترا حيال كتكون سلزيد اللي زحزن كفال بوليتيكا واجنداناتهم ኤርትራ አፍሪካ ጥራይ ዝኸውን ይድመስለው መንግስቲ ምስ ግዜ ክቅየር ከም ዝኽእል እቲ ህዝቢ ኤርትራ ሉላው መሬቱን ባሕሩን ኣውሒሱን ተጸኒሕዎም ጽባሕ ንጎ መንግስቲ ከተማሓደር ድሕሪ ኮይንካ ህዝቢ ሒዝካ ሉላው መሬትን ሃገርን ተለካ ኢኻ
ዝበለጽ አጀንዳ ክትገብር ትኽእል እዚኣቶም ግን ኪኖቲ ኣብ ኤርትራ ዘሎ መራሒ ንዑ ቀንፂልካ ንሱ ጥራይ ይሙት እምበር ሃገር ዝኾነ ትኾን ብዘይገድስ ከምኡ ዓይነታት ሓሳስባ ዝሕዝኑኻ ንህዝቢ ኤርትራስ ይዕዘበና ኣሎ ዘይብል ኣካይዳ ኸትርኢ ኩናት ክቐርብ ከሎ ዝኾነ ይኹን ፖለቲካዊ ኣፈላላየ ሃገራት ኣብ ሃገራውነት እዮም ዝወድቁ እዚ ደንበ ተቃውሞ ዝበሃል ቁሩብ ተስፋ እንተዝህልዎ ብናተይ መረዳእታ ኣቢ ብወቅዒ ሃገር ክወርር ኣብ ዝፍትነሉ ዘሎ ኣብ ጎኒ ህዝቢ ኤርትራ ደው እንደዝብሉ ፖለቲካዊ ደገፍ ምረኸቡ ነይሮም ንሕና መሬትናን ባሕርናን ኣይነድፍርን ኢና እንተኾነ ኣብ ኤርትራ ለውጥ እንደለና እንተዝብሉ ህዝቢ ኤርትራ ገሊዩ እወ ይብሎም ኣሎ እዚኣቶም ግን እንታይ እዮም ዝብሉ ዘለዉ ይሕዝኑኻ እዮም ኣብ ዝስምዑ ሕጂ ክትስሕቁ ኢኹም ግን ንኸትስሕቁ ኢለ ደምፆ ዘለዉ ካብ ጀነራላት ሻዕብያ ዝመሃሩ እንተሃልዩ ደቂ ኣንስትዮ ተጋሩ ከመይ ገረን ይዕመፃ ከመይ ጌርካ ናብ ህዝብካ ትትኩስ ከመይ ጌርካ ናትካ እስር ቤት ትገብር ከመይ ጌርካ ኮንትሮባንድ ትሸይጥ ከመይ ጌርካ ኩሊት ተጋሩ ትሸይጥ ጥራሕ ክመሃሩ ዝኽእሉ ሕጊ ቅዋም ስርዓት እቲ ሓሶቱ ሲ ከፈንፍነካ መዓት እዩ ካብቲ ሰራዊትን ካብ ጀነራላት ናይ ኤርትራን ክመሃርዎ ዝኽእሉ ትግራይ ፅቡቅ ጌሮም እዮም ዝፈልጡ ስለምንታይ ትግራይ ትዕወት ኢልካ ባንዴራ ናይ ትግራይ ሒዝካ ትዘልል ዝነበርካ ኣበይ ከይዱ እቲ ኣጀንዳ ኣስመራ ኣትዮም ስልጣን ከረክቡ ከተፀበኻዮ መን ይፍሽልዎ ኣሚን እዚ እኮ ቅድሚ 30 ዓመት ዝነበረ ጅግንነት ኣይቅበሎን እየ እንተሒልካ ቅድሚ 2 ዓመት ዝነበረ እዚ ንስኻ ኣብ ፅርግያ ወፂኻ ኣነ ቲዲኤፍ ናይ ፃዕዳ ተኸዶምከ እሳቶም ከዓ ቲዲኤፍ ከዓ ብግንባራት ኣሎ ትብለሉ ኣበይ ኣለሎ ምሱ መን ዲ ዝቕፅል ዘሎ መን ዲ ተሓያል ኮይኑ ዝቕፅል ዘሎ ጀነራላት ናይ ሻዕብያ ተጋሩ ንጀነራላት ናይ ሻዕብያ ክሰምዑ ምስ ጀመሩ ኣብ ኣዲስ ኣበባ ስልጣን ሒዞም to tell you the truth ንዓኻ ተሓቂ ጓናዩ ፀላኢኻ ስለ ዝኾነ ምስ ሓቂ ተባይስካ ስለ ዘለኻ ምናልባት ገለ ሰባት ቆሪፆም ተብፅሑልካ ይፍለጥን እዩ ናይ ትግራይ ሓይሊ ወይ እውን ህወሓት ዝበሃል እቲ ስኻ ትሰግደሉ ዝነበርካ ንኣዲስ ኣበባ ክኸይድ መጀመርያ ካብታ ሽረ ትበሃል ካብታ ደደቢት ትበሃል እውን ክኸይድ ዓቕሉ ፀቢቡ ኣብታ ጎቦ ጥራይ ዕንክሊል ክብል ይነብር ነይሩ እቲ እንኮ ካብታ ዝነበሮ ተኸይዱ ንኣዲስ ኣበባ ክኣቱ ጀነራላትን መኮንናትን ኤርትራ ክሰምዑ ስለ ዝጀመረ ንሶም ስለ ዝሓገዝዎ እዮም ታኩረሻ ይቦሞ ብዘይቦም ወላ ሓንቲ ክገብር ከም ዘይክል ቅድሚ 30 ዓመት ንፈልጦ ታሪክ እንተነይሩ ሕጂ ድማ ተመሳሳሊ ርኢናዮ ሚሳይላት ፍሉይ ኣፅዋራት ሒዙ ንሰሜን እዝ ሃሪመ ቀልጢፈ ክዕወት ትኽእል የብል ነይሩ ካልኩሌት ገይሩ ኣብ ውሽጢ ወርሒ ኣዲስ ኣበባ ዝኣቱ ይመስሎ ነይሩ መቐለ ከምዘይ ሒዝ ኮይኑ ኸ ስለዚ እቲ ስኻ ትብሎ ዘለኻ ብፅልዓ ዊርካ እንዲኻ እም ሹር ፖለቲካ ናትካ መይትካ ተጋሩ ክወራ ዘይሉ ስለ ዝጀመረ ኢኻ ብጣዕሚ ተቓፂሉ ዘሎ ኣብዚ ስምዕዎ እንታይ ይብልዎ ኣለዉ ሓቆም እዮም ካብ ሓደ ወገን ደንግፀኒ ግን ንዓኹም ኣሚኖም ሰልፊ ዝሰኣሉ ዝነበሩ ኤርትራውያን እዮም ሕጂ እቶም ኤሪትሪን ትማልኹም ዝብሉ ዝነበሩ ናበይናይ ኣንፈትዮም ክኸዱ ከዓ ብሓባር ክንርአና እቶም ሰልፊ እንዳተሰኣሉ ሰልፊ በቃ ተሳኢልና ዲፕሎማሲ ፈጢርና ምስ ገይች ገለ ኣብ ትግራይ ዘሎ ይመስልዎም ንሕና ንዚ ነገረኩም ነርና ኣይትሰምዑና ኢኹም ንሶም ኣበይ ክንክታቱ ኣስኻትኩም ከዓ ሕጂ ኣነ ይርደንን እዚ ማእኸል ጌርና ስለ ዝፈለጥና ነዚ ተረዲና ስለ ዝፀናሕና እዚ ናይ ጥፍኣት መስመር ሒዙ ምስ ዝኸይድ ኣካል ምስ ፀላእ ትግራይ ትኸዱ ዘለኹም ኤርትራውያን ስታፍ ኢልና ድሮፕ ኢልና ኣብይኹምና ሕጂ እንታይ ትገብሩ ነርኩም ሰልፊ ኣብይ በቃ ከምዚ እንታይ ዶ ሕጂ ኸ እንታይ ኢኹም ክትገብሩ ናበይኹም ተብሉ ሕጂ ስኹም ከ ምስኦም ድኹም በቃ ክተብሉ ስለዚ እቲ ሪያሊቲ ነቶም ዝኸድዑ ከምኡ ከዩ ሃገሩ እቲኦም ሃገሮም ዝኸድዑ እዮም እዚ እውን ሃገሩ ዝኸድዑ እዩ ከምዚ ሰብ እዚ ገይሩ ዝሃርሞም ኣነ ርአ ይፈልጥ የስማዕምዐኩም ኣብቲ ኣብ መንጎ ንኤርትራ ምኽዳዕን ኣንጻር ሕብረተሰብካን ኣንጻር ሪሶርስ ናይ ኤርትራ ምቅላስን ዘሰምትን ጌታቸው ዝቃለሶ ዘሎ ሕጂ ኣንጻር ትግራይን ረብሓ ትግራይን ዝቃለሰ ሶ ጆይን ክትገብሩስ ባህርያዊ እዩ ይኽብለኩም ደልቲ ሓደ ዝገብረኩም ሲ እወ ከዳዕ ፈቱ እዩ ዝብሎም ዘሎ ብሕፅር ዝበለ ቅድሚ ሕጂ እውን ከምኡ ኢልዎም እዩ ጅግንነት ኢልካ ቆልዓን ሰበይትን ስለ ዝሃረምካ ወይ እውን ዳስ ስለ ዘፍረስካ ኣብ ዓዲ ሕጊ ኣቲኻ ጅግንነት ዝመስለካ እንተኮይኑ ዓሻ እዩ ተፃዊትናልካ ኢና ድማ ትግራይ ዘይትፈቱ ክነስኻ ትግራዋየ ኢልካ ከም ትደርፍን ከም ትስዕስዕን ጌርናካ ሽዑ ድማ ምስ ካልኩሌሽን ጌርካ ሕጂ ድማ ምስቲ ከዳዕ ናይ ትግራይ ምሱ ወሽለኽለኽ ኢልካ ንሱ ሃዲሙ ንኣዲስ ኣበባ ከይድሎ ኣብ ኣዲስ ኣበባ ድማ መላገፁ ገይሮም ኣለዉ እቲ ዘሕዝነኩም ረእይዎ ኣብዚ ይላገፁሉ እዮም ዘለዎ ነቲ ገቸ ዝበሃል ከመይ ገይሮም ይላገፁሉ ለብዚ ሰሓቑ ረእዩ እዚ እኛንም ጨምሮ እኔንም ኢምፐርሰን የሰደመኝ ጌቹ እንኳን የአብይ ኮንዲዩት ነው ያለኝ ወይ ጌታቸው አሁን ምን ልበልሽ አሁን ወይ ጌቹ መጣ አይደለ ለዚህ
እግዚአብሔር ማለት ነው ክርስቶስ ወያኔ ሆኖ ሲሰድበኝ ኖሮ ሲያጠለጥለኝ ከርሞ የነበረው ሰውዬ ጫካ ሸፍጥ ተላገጸል ግዚያም እዩ እዚ ኩሉ ንአቢ ዝላገጽ ዝነበረ ቆልዓዶ ተለቃሓይ ቆልዓ ዝነበረ ብሽክሌታ ገዚዶ ገለይሉ ዝወራ ዘይሉ ነበረ አቢ እናተንበርክኸ በጃቀባ ወርሓዊ ደሞዘ ይትወለይ ገዛ ክራየ ክፈለለይ ኮይና ዘላ but again it's a game politics is a game ወዮ ዳአቶ ምሱ ዲፕሎማሲ ጌርና ኢሎም ናብ ኤርትራ ክብገሱ ዝሓሰቡ መሳኪን ከይተበገሱ ዝተበልዑ ብቁማር ኢና ንርኢ ዘለና ቁማር ክትበላዕ ከለካ ፖለቲካ ኣብ ካልእ ኮለል ምባል የድልየኩም እዩ ሪል ኤግዛምፕል ብየማናን ፀጋምና ንርኢ ኣለና again እቲ ኩነታት ፅቡቅ ጌርካ እንተተገንዚብካዮ ዘለናዮ መድረክ መዓት ትምህርቲ ዘለዎ እዩ በዚ እውን ተጋሩ በቃ በልየብ ዝብልዎም ዘለዉ عسب شيء تواق زعم زعل كأي نجار ولا لا أنا كنت زاري ويتسمع عندها ويتصمم كذا هذا لا زار ولا هو كان زعوا عسب زجرنا يسمع يلن مسابي زجرنا يسمع يلن يلون مجلس يوصون ده شعون الردادة شعون تدوس ينوصل وسيهم برجال محمد وسيهم مسابي منهم عين سمع يجبرنا أي فرمنا بزعبا لوالوي نا إرترا قداي أي جبرنان حسب أي جبرنان زي جبرنان لهم مجلس يوطن ده سكويت منكو نني هدي ميديا أنا خمسة ولا أي تأوي رأسها حسكا أي تأوي زيقان تايب لالو مسابي بحر كركبو عصب كبو ترداديهم كم زنبر بخم كويم قداينا بحري أي بالكتنا يزبلو زلو أركيبو مسلو زنبريهم حق النت اللوم أي جبران يلو مسكه يزاربوتي زلنا دوكمنت خناوتي بلا مالو man this is ugly بلو بإنجليش زي نبي حكي زجرم كنتاتنا نرزلنا اسكدان نقلبلهم كم زخل بقربيت كاسك حمم كله سلام بك أحد مقنعته حمام الله كدقص الله حيلي يبلن كحاول خلق أحد صور صغير مسين خسكات قينس كحاول يخاطر له ولا كحمم أبز بحاله الله كيف تخا أنت حمم حشان نخطر لي حمم ناتو دحنات كايد وازاك أنت حابرو ويو سلام تدي جبر ويو يو of course كم حزبين كم قربيتن سلامي خاتم من يلهم كن كم زكايدهم كم إثيوبيا ضلوا نايب حق أب كل ويو يزلوا لذي أبزا ساعات زي مرات زي حيش بحالونا يكونن بتبتي لجن تهلو أب قانا دلوا هلو كنا تاسك كم حزب ساعات ليس أقالونا كل ولوا نفسلا صبوا ده كيدو خا جد النتيو أبتي مرج أنا إحنا هناك خوني مالت خم حزبي سو زاد عند زبلا زلو طبقت زربايا كلب قربيت انت صقي بدر بشكات تخينو انت حمامه خازق استخينو حمل كا خدلي بخاله زراربا ኢትዮጵያ ከመይ ተኾነት ይደዋጽኦ ንዝበ ኤርትራ እንተይሉ እንተ ሓሚማ ይደዋጽኦ ምክንያቱ ተጸጊ ብሽግር እዩ ፋዕ እንተይሉ ድማ ይራናያን ኣለና ኣብዚ ስከለንቀነ ዝወፁ ዘሎ ሓቅታት ረዩ ብዘበናት ዝሸፈንዎ ሓቂ ክገሃት ከሎ ንርኢ ኣለና ፋይናንሻል ታይምስ ዝበሃል ሓደ ዓብዪ መጽሔት እንታይ ዝብል ኣውፂኡ ኣሎ ኤርትራ ነቲ ኩሉ ኣጀንዳ ናይ ኣሜሪካ ዘሽክዓት ሃገር 2005 ንዩኤስኤይድ ብምጥራዝ ሃገራት ኣፍሪካ ኣብ ፍሉይ ቅልውላው ኣትየን ኣለዋ ዘለዋ ኣቐዲማ قد مكالوت لبيما نفسها نهاجرا زخون بلان كتجبر دز أنحت زلوا ما قات يمزلوا الشوك دما زو واحد دز على واحد أمريكان أكايدا أنا قديما فليتا زش كعتب بمبال لما جمريا تصبغنا قرب زعبة إيرترا أبت مين ستريم ميديا كزرب نسمع لنا سوماليان no foreign aid no issues وشتاوت أجمعتهم وشتاو عقرقراتهم كابكم زدحانو كاب حاجزنا أفريقيا كابنا أمريكا حاجز زدحانو بمبال بجحسبات رياكت جيرهم للو سلازي the African country that took it out USA 20 years ago that's a very good story سلازي إيرترا أبتي عالم قد مجزية زي لبمت حجر مخانا زقلت حواليتاي وتصال إيرترا عندما بستفر عليه من قدي حساباتهم ريتهم يقلت خمس لو أنا نبعلين تايلت إيفانيرة أبزوبانا تصفانا يرقعتن تسفانا يرقعت زخونت حجر كاب كله سي تسفانا يرقعت زخونت أبزوبانا إيرترا ترايا إثيوبيا ترينا أبستفلالي بكوينات حتى مسلا أبي يوغوسلافيا زغدا دي ودقت كغاط ما زخل حجر كوينان ريالنا السودان أبديق زبل كوينات أتيا نحتدا أتبتاتن زل حجر نرلنا نحزن دما سوماليا كابتو زودغوتو سيفل وورن ودقتن نختنس زي تغل مقابريا نبزحات حجرات كوينالا دبوب السودان ترينا كاب معالتنا معالتي ناب توسخ كوينات كتاب كم تخلي زنقر زلو سلازي أبتكرنا أفريقيا اتونكو
ውሽጣዊ ሰላምን ርግኣትን ዘውሓሰ ሃገር እንተሎ ኤርትራ ጥራዩ ለባም ድማ ካብ ኤርትራ ክመሃርን ንኤርትራ ከም ኣብነት ክጥቀምን እዩ ዝግባእ ኤርትራ ከምዚ ዝኾነትሉ ድማ ብዙሕ ፋክተርስ ክህሉ ይኽእል እዩ ኤርትራ ጎዲልዋ ዘሎ ፀገም ኩሉ ክበፅሕ ይኽእል እዩ መጀመርያ ሰላምን ርግኣትን ሓድነትን ድሕራ ውሒስና ካልእ ኩሉ ክበፅሕ ይኽእል እዩ ሎሚ ክንበፅሖ ኢና ድሕሪ ፅባሕ ክንበፅሖ ኢና ማለት ኣይኮነን ግን ክንበፅሖ ኢና ኢትስ ፖሲብል ኩሉ ግዜ ኤርትራ ብዙሕ ፀጋታት ኣለዋ ጋዜጠኛ ሰርፀ ዮሃንስ ካብ ኤርትራ ደውፃስ እዛ ደሴት እዚኣ ኣብ ኤርትራ ሲ ፍሉይ ንካሜራ ጥራይ ዝከውን ንስእሊ ጥራይ ክበቅዕ ዝኽእል ፍሉይ ቦታታት ከም ዘለዋ ትፈልጡ ዶ ብምባል ኣውፂዋ ነይራ ቤክስ የስ ኤርትራ ኣመና ብሉፅ ዝኾነ ኣፍደገ ባሕሪ ኣለዋ ጌና ዘይተነገረሉን ዘይተዘርበሉን ፀጋታት ከም ዘለዋ ንፈልጥ ኣለና ሓደ መዓልቲ ኩሉ እዚ ፀጋታት እዚ ናትካዩ እዚ ቦታታት እዚ ፍሉይ ናይ ቱሪዝም ቦታታት ኮይኑ ክትዞረሉን ንኻልኦት ኣጋይሽ ኣድቨርታይዝ ክትገብረሉን ኢኻ መንእሰይ ኣርሒቕካ ምጥማት ልዑል ኣገዳስነት ኣለዎ ግዜያዊ ሕጂ ዘሎ ፀገማት ሓንጎልካ ጋሪዱ ክሕዞ የብሉን ምናልባት ሕጂ ደይረኣየካ ምዕባለ ከይረኣየካ ክእል ብጥብሰን ክቲ ብየማንካን ፀጋምካን ትሪኦ ዘለኻ ነገራት ግን ከምዚ ኢሎም ኣይነብሩን እዮም ሃገር ሰላም ክሳብ ዝሃለዋ ርግኣት ክሳብ ዝሃለዋ ምዕባለ ይብፃሕ እዩ መሰረት ናይ ምዕባለ ድማ ህዝቢ እዩ ህዝቢ ናታ ሓድነት እንተለዎ ፍቅሪ እንተለዎ ፃዕራም እንድሕር ኮይኑ ህርኩት እንድሕር ኮይኑ ምዕባለ ናይ ግድን እዩ ከጋጥም ኢደይኮነስ ናይ ግድን እዩ ኩለን እዚአን ፋክተርስ ድማ ኣለዋ ህዝቢ ኤርትራ ካብ ከውሒ ማይ ከመንጩ ዝኽእል ፃዕራም ህዝቢ ኣብ ጎቦ ፀድፊ ዘሎ ዛልዩ ግራት ዝቕይር ህዝቢ እዩ ስለዚ ነዚ ህዝቢ እዚ ዕድል እንድሕር ሂብካዮ እቲ ኩነታት ርግኣትን ሰላምን ኮይኑ ሃየ ስራሕ ሓረስታይ ንገድ ነጋዳይ ትምህርቲ ተምሃራይ ድማ ተምሃር እንድሕር ኢልካዮ ኩሉ ነገር ኣኺሉ ዝተርፈ ፀጋታት ኣለዎ ስለዚ ኩሉ እቲ ንደልዮ ክብፃሕ እዩ ተስፋ ክንቆርፅ የብልናን ኣርሒቕና ካብቲ ሕጂ ዘሎ ደበና ኣርሒቕና ክንጥምት ኣለና ድሕሪ 20 ዓመት ካይኮነ ድሕሪ ዓመት 2 ዓመት ክበፅሕ ዝኽእል ምዃኑ ክንኣምን ኣለና እናበልኩ ናይ ሎም ኣርእስቲ ኣብ ዝኽውድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ናትኩም ደገፍ ኣገዳሲ እናበልኩም እዚኣ ክገድፈኩም بانديراي زي خبطلات علي لي بلوت تسقع توني